ሰላም ዓለይኩም ወረሕመቱላሂ ወበረካቱ። ክንቅጽል ኢና። ሓመድ ክድውለልካ እየ፣ ድሕሪኡ ከዓ ዓሊ ክድውለልካ እየ። ሃሎ። ሃሎ። ደቂቃ፣ ኦኬ። ሕጂ ዛረብ ትኽእል ኢኻ። ሰላም ዓለይኩም ሓምድ። ኣብቲ ሙዳኸላ ወዓለይኩም ሰላም ወረሕመቱላሂ። ትፈደል፣ ድሕሪኡ ከዓ ዓሊ ክድውለልካ እየ። ትፈደል፣ ከሊማ ንዓኻ እዩ። ትፈደል ሓምድ። نعم، بس الموضوع في شنو؟ مش ممكن التكملة، لما التكملة بعد، التكملة، التكملة. تكملة بتاعت اللايف. يا، بس أنا العنوان ما قريته لأنه مكتوب بالترجمة. العنوان، لا، لا، العنوان اللي كتبته أنا، لكن في ناس كانوا عاوزين مداخلة من المرة الماضية، وناس كتبوا، وناس حابين يفهموا الوضع، وناس يعني فاهمة خطأ عن مواضيع بالنسبة لمشاركتي أنا لهذا الموضوع. فأنا قلت لكل الناس اللي عاوزة تقول رأيها وتسألني تتفضل. فهذه اللي اتصلت الآن، إلسا، كانت من ضمن الناس اللي اتصلت هذاك اليوم، ما لقتني، فاتصلت وقالت رأيها. فأنت إذا عندك رأي تاني تفضل يعني في هذا الموضوع، أو في أي موضوع اللي حاصل، اللي يمسنا كلنا جميعا يعني. تمام. والله هو المواضيع، لو بقى في موضوع بتاعت البنت الجديدة دي، فهو بيتكلموا كتير. نحن ما عاوزين نتكلم في موضوع إنه ما شفنا الواحدة بتعتنق وتثبت في دينها لما ما نتأكد منها يعني. الواحد ما يتكلم ساعة على الهوا يعني. طيب، هم قاعدين يسألونا نحن، أنت إذا نحن مؤيدين لهذا الموضوع ولا ما مؤيدين؟ أنا من الناس اللي اعترضت على هذا الموضوع. المشكلة نحن الآن ما متحدين في هذا الموضوع، والناس اتقسمت إلى أقسام، يعني بين مؤيد وبين غير مؤيد. يعني، وطبعا يعني في إيه. يعني في الكلمة اللي قالتها يعني نشيل سقومتي ولا شنو؟ أيوة، أيوة. هذا كان رأي إلسا. طيب، يعني هي طيب، أنا هذا اللي تكلمته هي. هنا ده في بناحية واحدة يعني. طيب، أنا أشوف الموضوع ده باتجاهين، يعني في ناحية أكون واقف معاها وأكون ضدها يعني. تمام. لأنه وقد تقول شيلوا سقومتي، السقومتي هو بشنو؟ هل هو أمشي أقتل الناس ولا هل هو أعمل بيتيشن؟ أوكي. لو بقى بيتيشن في واحد يكون ضد الدين حقي، أنا بعمل بيتيشن ده من ناحيتي أنا يعني. أما إذا قالت أعملوا أقتلوا الناس ولا أعملوا كده ولا قوموا على الناس زي الهجوم، هذا ما بقبله أنا يعني. تمام. لكن كان بقى البيتيشن ولا الزول اللي قاعد يعارض الدين حقي وقالت عملوا بيتيشن، يعني أفتحوا فوقه بلاغ، هذا أنا أكون واقف معاه. أما إذا قالت قوموا اقتلوا الناس، ده هذا مش موجود في الدين حقنا ذاته عشان الواحد يعمله يعني. ففي الكلمة دي أنا ما أكون معاها يعني، أنا ضدها يعني. طيب، وهذا اللي المفروض نحن نبينه من ناحية ديننا. هو أنا أول ما اعترضت أنا ما كان لشخص معين، ولا كان يعني لرأي شخص بالنسبة، أما كرأي عام نحن كمسؤولين عن الدين، لكن هذا هو الاعتراض اللي كان موجود عليه. طيب، الآن الناس اللي تعاطفت وراحت بالعاطفة صارت يعني تحكم على الناس جزافا، يعني بدون ما تتأكد، بدون ما تسأل هل فعلا كان في نصيحة من الداخل أو ما كان. هذه الأشياء كلها اللي جابت مشاكل يعني. بالنسبة لي كمان أنا عاوزة الناس كلها يوضح لها إنه أنا ما أتهم على شيء ما قلته وما عملته، لأنه كثير من الأشياء قيلت أنا ما قلتها ولا جيت ناحيتها. بالعكس، أنا كنت من الناس المدافعة، حتى لما الناس اعترضت عليها على الحجاب وعلى الكذا، أنا قلت يا ناس، تريثوا، يعني أعطوها وقت، وهكذا أنا كنت أقول. فليش في هذا الموضوع الناس ما يكون فيها يعني عدل في الحكم؟ ያ፣ ኦኬ። እሞ ሕጂ ብትግርኛ ክዛረብ እሞ እቲኦም ካልኦት እውን ዝከታተሉ ዘለዉ ምናልባት ትግርኛ ከዓ ክሰምዑ ዝኽእሉ መብዛሕትኦም ክኾኑ። እቲ እስኺ ዝበልክዮ በቲ ናትኪ ኣረኣእያ ከምዚ ዝሰማዕክዮ ጉዳይ ከምዚ እተሱ ንክርስትና ወይ ንትግርኛ ህረሙ ትብል እያ እቲኣ ሓሳብ ዝወሰድዋ ኩሉ ሰብ ማለት እዩ። ብኣይ ግን ኣነ ዝተረዳእኽዋ ተስኡ ስጉምቲ ውሰዱ ዝበለት ከምዚ ናይ ሙሳ ዝገበረ ፔቲሽን ዝገበሩሉ ከምኡ ጌርኩም ተስኡ ነዚኦም ከዓ ስጉምቲ ውሰድሎም ኢላ ኣነ ንዓይ ዝተረዳእትኒ ማለት እዩ። እምበር ተስኡ ኣላሁ ኣክበር ሰብ ቅተሉ ዝበለት ኣይሰማዕኩን ኣነ ብእዝነይ። እንተ ኢላ ከምኡ እቲ ዲን ናትና ከምኡ ኣየፍቅድን እዩ። ሰብ ንክንቀትል ኣይኮነን፣ ሰብ ንክትቀትል ዋላ እንስሳ ትንፋስ ዘለዋ ከማን ንክትቀትል ከማን ትእገድ ኢኻ ማለት እዩ። ሕጅስ በቲ እሳ ዝበላቶ ተስኡ ከምቲ ፔቲሽን ዝገበርኩሞ ንዑመር ፔቲሽን ውሰዱ እንተ ኢላ ኣነ ምሳኣ ጠጠው ይብል እየ። ግን ተስኡ ሰብ ቅተሉ ትብል ተኮይና እቲ ዲን ናተይ ኣየፍቅደለይን፣ ኣነ ንባዕለይ ከማን ኣየፍቅድን እየ ከምኡ ክገብር ምሳኣ ማለት እዩ። ኣብዚኣ ጠጠው ኣይብልን እየ ምሳኣ። እንተ ፔቲሽን ተኮይኑ ግን ኣነ 100 ካብ 100 ምሳኣ እየ ዝኸውን። ዝኾነ ሰብ ንሃይማኖተይ ዝኾነ ነገር ክገብር ዝደለየ ብፔቲሽን ድዩ ብሕጊ ድዩ ክሓቶ መሰል ኣለኒ። እሱ እውን በቲ ናቱ ከዓ መሰል ኣለዎ። ከምቲ ናቱ እንተተፀሪፉ ወይ እንተተገፊዑ መሰል ኣለዎ ፔቲሽን ክገብር ዋላ ብሕጊ ክሓትት ማለት እዩ። በቲ እሳ ዝበላቶ ፔቲሽን፣ ብፔቲሽን ተኮይኑ እቲ ኣላሁ ኣክበር ንተስእ ሙስሊሚን ዝበላቶ ብፔቲሽን ተኮይኑ ምሳኣ ጠጠው ይብል እየ። እንተ ብካሊእ ነገር ተኮይኑ ግን ኣነ ኣይኮንኩን ዋላ ኩሉ ምስልምና ስለ ዘይፍቀድ ጠጠው ኣይብልን እዩ ምሳኣ ብካሊእ ነገር ማለት እዩ። እዚኣ ክትርድኦም ኣለዋ ኩሉ ሰብ ማለት እዩ። طيب. ዋላ እሳ ኢላ ሰብ ሓንጎል ኣለዎ። እቲ ሃይማኖትና እንታይ ከም ዘምሃረና ንፈልጥ ኢና። እንታይ ከም ዝብል ስለ ንፈልጥ በቲ ናታ ሓንጎል ኣይንኸድን ኢና ንሕና። ግን በዛዓ ፔቲሽን ተኮይኑ ኣነ ምሳኣ እየ ጠጠው ዝብል። بارك الله فيك وجزاك الله خير. طيب، ካልእ ተወሳኺ ትብሎ ኣለካ ወላ ንዓሊ ከዓ ክትዛረብ ደልዩ ኣሎ ክድውለሉ? ኦኬ፣ ካልእ ደሓን ዕድል ክቦም እንድየ። ነቲኣ ኤልሳ ጭሩም ትበሃል ከዓ እቲ ጉዳይኪ ናይ ሰብኣዊ መሰል ገለ ትገብርዮ፣ ነቲኦም ኮፍ ኢልኪ ኣብቲ ኦፊስ ትበልዕዮ ዘለኺ፣ ነቲኦም ሰብ ሓግዝ፣ እንተሓገዝኪ ይሓይሽ። ካብ ኣብዚ መፂኺ ነዚ ከምዚ ከምዚ ኢልኪ ትዛረቢ፣ እቲ ሰብኣዊ መሰል እንተለኪ ከዓ ነቲ ሰብ ዝጋገ ከይድኪ ባዕልኺ ክሰስዮ። ዝኾነ ሓላፍነት ስለ ዘለኪ ከምኡ ክትገብሪ መሰልኪ እዩ። ግን ኣብዚ መፂኺ ከምዚ ከምዚ ኢሎም ከምዚ ኢሎም ንሰብ ንኸተባኢሲ ነገር ፅቡቅ ኣይኮነን። ሓሳብኪ ሂብኪ ወይ ሪቶኺ ሂብኪ እንተወረድኪ እዩ ዝሓይሽ እምበር ከምዚ ዝተዛረበት ዓንተ ወይ ሓዊ ክተእጉድ ደልያ እምበር ካልእ ትብሎ ነገር የብላን ማለት እዩ። ወላሂ፣ ኣነ ስለዚ ኣይ ሆፕ እዚኣ መልእኽቲ ከማን በፂሓታ ትኸውን ክትሰምዓ ኣኪድ። ፅቡቅ ገይራ። ኣኪድ፣ ኣኪድ ክበፅሓ እዩ። بارك الله فيك، جزاك الله خير. طيب، ንዓሊ ክድውለሉ። طيب، مع السلامة. ኦኬ፣ مع السلامة. طيب. الو، السلام عليكم. الو. السلام عليكم. وعليكم السلام. تفضل. وعليكم السلام أستاذ صالح. كيف الحال؟ ኣህለን፣ ይስማዕ ዶ ኣለኹ? እወ፣ ትስማዕ ኣለኻ። تفضل. ኦኬ፣ ጽቡቕ። እንታይ ድየ ክብል ደልየ? ኣሎ? እወ፣ ትስማዕ ኣለኻ። ሰምዓካ፣ ትስማዕ ኣሎ፣ ትዛረብ። ኦኬ። ጽብቕቲ። ሕጂ እዚኣ ቅድሚ ቁሩብ ግዜ እኮ ኤልሳ ጭሩም ክትዛረብ ጸኒሓ ሰሚዐያ እንድየ። እወ፣ ሓደ እቲ ነገር ዝሞተ ነገር እዩ። ዳሕራይ ከዓ እዚ ቦታ ነገር ከም ዘይኮነ በዚ ኣጋጣሚ ክሕብር ኣይፈቱ ማለት እዩ። እወ። ንስኺ ጸግዒ ማንም ሰብ ኣይኮንክን ወይ ናይ ማንም ሰብ መሳርሒ ፖለቲካ ኣይኮነትን። ንሳ መጽያ ነቲ ቦታ፣ ያኒ ነቲ ረኺባቶ ደላ ዕድል ንኣንፈት ካልእ መጥቃዕቲያ ወይ ዘረባኣ ደርብያታ እያ ከይዳ። ብዛዕባ ድሕን ብዛዕባ ማንም ጸግዒ ከም ዘይኮንኪ ብዛ ኣጋጣሚ እዚ ክነግራ ይፈቱ። ዳሕራይ ከዓ እቲ ይጣበቀሉ ትብሎ ሰብኣዊ መሰል ከዓ እንታይ ዓይነት ሰብኣዊ መሰል ከም እትጣበቆ እኮ እንድዒ። ኣድሕን ጥራይ ድያ ተጸሪፋ ወይ ኣድሕን ድያ ንእምነታት ኣልዒላ ወይ ዝኾነ ነገር ዝበለት? ሽሕን ሚእትን ኣሎ ቪድዮታት ዋላ ንሳ ንባዕላ። እዚ ግን ኣብዚ መጽያ ንሰባት ካብቲ ኣድሕን ዝገበረታ እሳ ዝገበረታ ከማን ንባዕሉ ኣንጻር እዩ። ዓሌታውነት እዩ እዚ። ወይ ጽልኣ ንኽተርኢ እያ መጽያ። ስኺ ብሰናይ ተግባር ተቐቢልክያ ወይ መን እንታይ ዓይነት ሰብ ብዘይ ምዃናስ ኣይፈለጥክን ትኾኒ። እሳ ግን ነቲ ረኺባቶ ደላ ዕድል ብኣምሓርኛ ተዛሪባ ዋላ ብትግርኛ ተዛሪባ ነቲ ሰብ ከመይ ገይሩ ይላባዕ ወይ ከመይ ገይሩ ይናቆት እንተደይ ኮይኑ ሓንቲ ጠቓሚ ዝበሃል ኣርእስቲ ሒዛ ኣይመጸትን። ካልኣይ ነገር እውን ነቲ ደጋፊ እምነት ምስልምና ኣድሕን ጽቡቕ ነገር እንድሕር ሰሪሓ ወይ ጽቡቕ ነገር እንድሕር ተዛሪባ ምሳና እያ ደላ፣ ንሕና ኣብ ጎንና ኣለና። ኣድሕን ትውጥጦ ማንም ኣስላማይ ከም ዘየለ በዚ ኣጋጣሚ እዚ ክፈልጦ ወይ ነቲ ኣድሕን ዝበረቶ ዘረባ ትኽክል እያ ዝበለ ኣስላማይ ከም ዘይህሉ ርግጸኛ እየ ማለት እዩ። ግን ነገራት እንታይ ድኸውን ደሎ ስታት ሰዓት እንድሕር ኢልክ ንስኺ ነዞም ሰባት እዚኦም ኣይትፈልጡን ዘለኻ። ካብዛ ርእስቲ እዚኣ እስኺ ጎስጋስ ናይ ዕልሚ ወይ ናይ እምነት ምስልምና እንዳምሃርክስ ኣብኣ መፂኣ ከማን ክትንዕደካ ኣይከኣለትን። ብዛዕባ ርእስትኽስ ሓንቲ ቃል ኣይደርበየትን። ኩሉ ንመሳልሓ ወይ ነቲ ረብሓ ንዓ ክሕግዛ ድኽእል ነጥብታት ጠቒሳ እያ ከይዳ። እዚ ከዓ ድህለት ናይ ሜዳ ኣርባሕነት ንኽተርኢ እያ መፅያ እምበር ዋላ ሓንቲ ነገር ብዛዕባ ድህን ይኹን ሽሕ ፒቲሽን ተልዕል ንሕና ንኸሶ ሰብ የለን፣ እንሕግዞ ሰብ የለን። ተደሊኺ ክሰስያ፣ ተደሊኺ ግደፍያ፣ ማስ ሜዳ ናትከ ከፊትክ ከዓ ከምኡ በልያ ጥራይ ክብላ ድኽእል። طيب. وبارك الله فيك. جزاك الله خير. بارك الله فيك. ኦኬ፣ ዑስማን ደውልለይ ይብል ኣሎ። እወ፣ تفضل. ይቕሬታ፣ ኣብኣ ከዓ ንእሽተይ እንታይ ደ ክብል ደልየ፣ ኣብዚ ንስኺ ትምህርቲ ትብለኺ ክሰምዕ ዝደለየ ጽቡቕ ኣህላ ወሳህላ ወይ ዝኾነ ጸገም ብዛዕባ ጉዳይ ትምህርቲ ዘለዎ ክጽሕፈልኪ ድዩ ክድውለልኪ ጽቡቕቲ ነገር ኮይና ትስማዓኒ። እቲ ናይ ካልእ ፖለቲካዊ ወይ ነንሕድሕድካ መረረታት እስኺ ቤት ፍርዲ ይኮንኩን መፂኦም ዘማርርልኪ ሰብ የለን ወይ ኮስቶ ደው ኢልልኩ ነይሩ ንምንታይ ተቐቢልከ ዝበሃል ነገር የለን ኣብዚ። እስኺ ማንም ሰብ ክትደ ከም ትኽእሊ በዚ ኣጋጣሚ ኣይዋ፣ ባረከላ ፊክ። ኣነ እኮ እዚ ናጻነተይ እዚ ንእስኢነዮ እየ ክነግረካ ዓሊ። ኩሉ ሰብ ነናቱ ነጻነት ድላይ ዝመፅኡ ነጻነት ናተይ ክብል ዝደሊ ሕጂ እናለካ ኡ ጽሒፉ፣ ብሃገርክ ዶ ብዓልየትክ ብፈጠረ ኢሎም ዝጽሕፉ ዘለዉ እዚኣቶም ኣደብ ተዝመሃሩ ምሓሸ ነይሩ እየ ዝብል። ምኽንያቱ ኣነ ናይ ማንም ሃገር ወን ብዛዕባ ተስልምና እዚ ናይ ዳዕዋ ጉዳይ ስለ ዝኾነ ናይ ግድን ክንዘራረበሉ ብኣይ ከዓ ብዙሕ ሰብ ብጌጋት ኣረዲኦሞ ዝኸዱ ስለ ዘለዉ ከምዚ ሕጂ ዝጽሕፎ ዘሎ እዚ ሰብ ከምኡ ኢሎም ዝጽሕፉ ዘለዉ እቲ ሰብ ንዓይ ክፈልጥ ዝደለየ ብዛዕባ ዝኾነ ጉዳይ ይዛረበኒ፣ ወፂኡ ይዛረብ። ኣብዚኣ እንህለትሉ ሕጂ ዕድል ኣላቶ ከምዚኣ፣ ከምዚኣ፣ ከምዚኣ ኢሉ ከዓ ይዛረብ። ንምንታይ ግን ንኩሉ ነገር ንሓዋውሶ? ኣነ ማንም ሰብ መፂኡ ንዓይ ተዛሪቡ ዝቕይረኒ ሰብ ኣይኮንኩን። ተረዲእኻ? ንኩሉ ዋሕድ ነናቱ መውቅፍ ኣለዎ። ግን ንምንታይ እዩ ሕጂ ኩሉ ሕውስውስ ዝኸውን ዘሎ? ንሕና ከም እስላም ኣሕዋት መጠን እስላም ኣሕዋት ክንከውን ኣይከኣልናን። ከም ማዕርፍ ከመይ ጌርካ ኢኻ ክርዳእካ ዘይክእል ወድዒ ኮይኑ ዘሎ ሲ ንምንታይ ከምኡ ይኸውን? ሰብ ብዓዳላ ክፈርድ ክኽእል ኣለዎ። ርእይቶ ኣንጻር ርእይቶኻ ስለተዛረበ ኢልካ ዘይሽሙን ዘይሽሙን ክትህቦ ትኽክል ኣይኮነን። ኣነ ትኽክል ኮይኑ ኣይስምዓኒ። ተረዲእኻኒ? ትኽክል። እስታዝ ሰዓት ትብሊ ዘለኻ ሓቂ ተኾነ፣ ሕጂ ኣብቲ ገዛኺ ማንም ሰብ መፂኡ ክዛረብ ዕድል ኣለዎ ወይ ዝኾነ ሰብ ዕድል ከም ትህቢ ይፈልጥ እየ። ካብታ ርእስቲ እንታይ ኣይኮነን እቲ ዘገድስ ፖይንት ኮይኑ ዘሎ ነጥቢ እንታይ እዩ? ኣብኡ መፂኡ እንታይ ዓይነት ዘረባ ተዛሪቡ እምበር ንምንታይ ናብኡ መፂኡ ኣይኮነትን። ኤልሳ ጭሩም ትኹን ዋላ ሳምሶም ዘርአ ይኹን እዚ ብደገ ዝገብሮ ኣብ ገዝኦም ወይ ነቶም ንዖም ዝመስሉ ተጠቂሞም ይግበርዎ። እንተደይ ኮይኑ ግን ኣብዚ እቲ እስላማይ ክግብኦ ዘለዎ ወይ ክኽተሎ ዘለዎ እስልምና ተምህርዮ ኣለኺ። እቲ ክሰምዕ ዝደለየ ኣህላ ወሳህላ እዩ። ኣይሰምዐን ከዓ ኣብዚ መፂኡ ዘማርረልኪ ወይ ዘግባዕብዐልኪ ሰብ ክህሉ የብሉን በሃሊ እየ። እወ፣ ተረዲአካ። ኦኬ፣ ሽክራን እስታዝ ሰዓት። ባረከላ ፊክ። ኦኬ፣ ዑስማን፣ መን እዩ ዑስማን ሓቢብ ደውልለይ ይብል ኣሎ። ዓላ ኩለ ሓል፣ الو، السلام عليكم ورحمة الله تعالى وبركاته. وعليكم السلام ورحمة الله وبركاته. تفضل أخي. ትስማዕ ኣለኹ? እወ፣ ትስማዕ ኣለኻ። መርሓባ። መርሓባ ኡስታዛ፣ ከመይ ኣምሲኹም? مساء الخير. إن شاء الله خير. ኣወል ባረከላ ፊክ ኡስታዛ፣ ብጣዕሚ ጽቡቕ መደብ ኢና ክንሰምዕ ጸኒሕና። ኣዑዙ ቢላሂ ሚነ ሸይጣን ረጂም፣ ብጣዕሚ ዝገርም እዩ። ናይ ብሓቂ ኣብ ጥዑም ቂሳ ክትነግርና ነይርክ ናይ ሰይድና ናይ ቢላል ብን ረባሕ እወ። ወነጋሺ ብጣዕሚ ብተመስጦ ንሰምዕ ንከታተል ነርና። ብጣዕሚ ሓቂ ሓሽ ኩሉ እቲ ዝነበረ ህሞት ንድሕሪት ተመሊስና ኣብ ከምኡ እንከለና፣ ኣብታ ናይ መወዳእታ ዝሃብክያ ዕድል፣ ስብሓንላህ፣ ኣብ መንጎ ናይ ሸይጣን ነገር፣ እዛ ሰብ እዚኣ መፅያ ነቲ ዝነበረ ሃዋሁ ጠምዚዛቶ ማለት እዩ። ኣላሁ ሙስተዓን። ብዝኾነ ንኡስታዛ ነዚ ዕድል ዝሃብትና ወል ክተመስግን ትደሊ። እንታይ ንምባል እዩ ኡስታዛ፣ ሕጂ ካብ ተላዓለቲ ነገር፣ ኣነ እውን ናተይ ዘሎ ሓሳብ ወይ ንእሽቶ ርእይቶይ ክህብ። እወ። ኣወል ብምስጋና ክጅምር። ኡስታዛ ብዘይ ድኻም ከይተሰማዓኪ ከይተሓለልኪ፣ ነዚ ትገብርዮ ዘለኺ ናይ ዕልሚ ምሃብ ዳዕዋ፣ ኣስሊ ጀዛኩሙላሁ ኸይራ። ብጣዕሚ ብዙሕ ሰብ ይከታተሉ ኣሎ። ኢንሻላህ ድማ ተስተፊድ ወነስተፊድ እውን ኣለና። ኢንሻላህ ድማ ክትቅጽልዮ። ስለዚ ናብቲ ቀንዲ ነጥቢ ክኣቱ ብዛዕባ ናይ ኤልሳ ጭሩም። ኤልሳ ጭሩም ኣነ መጀመርታ ከም ጓል ኣንስተይቲ መጠን ከኽብረኪ። ካልእ ጉዳይ ግን ኣብቲ ናይ ሰብኣዊ መሰል ኣነ እከታተለኪ ነይረ ካብ ቅድም ማለት እዩ። ብዛዕባ ሰብኣዊ መሰል እንድሕር ትጣበቂ ኮይንኪ ንድሕሪት ክመልሰኪ። ኣብ ኤርትራ እንከለኺ ብፍላይ፣ ኦኬ፣ ኩሉ ሰብ ተገፊዑ፣ ብፍላይ ሙስሊሚን ኣብ 91 እቱ ምስ በልኩም ወይ 92 ናይ ጂሃድ ተባሂሎም ኩሎም ኣብ ኸልዋ ናይ ቁርኣን ናይ ዕልሚ ዝነበሩ መንእሰያት ኣቦታት ክእሰሩ እንከለዉ ሽዑ ዓው ኢልኪ ዘይተዛረብኪ ደኣ ንምንታይ? እዚኣ ሕቶ ዓባይ ሕቶ ኣላትኒ። ብድሕሪኡ ኣብቲ ዝነበረ ኩነታት ናይ ኤርትራ ከዓ ብዙሕ ተዛሪብኪ፣ ብዙሕ ስለ ኤርትራ እውን መዲርኪ፣ ብዙሕ ግፍዕታት እንዳተገበረ እውን ትም ትብሊ ነይርኪ። ደሓር ግን ንነብስኺ ስለ ዝጠዓመኪ ደገ ምስ ወጻእኪ እውን ነቲ ንዓኺ ዝጥዕመኪ መንገዲ ሒዝኪ ኢኺ ትኸዲ ነይርኪ እምበር ንስለ ሰብኣዊ መሰላት ደቂ ሰባት ትጣበቒ ኢለ ኣነ ኣይኣምንን ኣይግምትን። ሕጂ እውን ኣብዚ ናይ ኣድሕን ጉዳይ ከዓ ዓው ኢልኪ ሕጂ ትዛረብሉ ዘለኺ ዝበለየ ወይ ከዓ ዝበስበሰ ዜና ሒዝኪ መጺኺ፣ ሕጂ መሊስኪ ክተናሃርዮ ወይ ክተናጉዕዮ ኣየድልን ነይሩ፣ ኣይግባእን እዩ እውን። ኡስታዛ ኣብ ሰዓቱ ኣብ ግዜኡ መልሲ ናታ ሂባትሉ እያ። እቲ ዝመስላ፣ እቲ ዝረኣያ፣ እቲ እስላማዊ፣ ናብ እስልምና ምስ መጸት ኣድሕን እቲ እስላማዊ ምኽሪ ናታ ሂባታ እያ። ግን ከዓ ክልቲኤን ይረዳድኣሉ። ንስኺ ግን ኣጋኒንኪ ነቲ ነገር ንምልባዕ ወይ ከዓ ናብ ሕማቕ ኣንፈት ንምጥምዛዝ ትገብርዮ ዘለኺ ዓገብ እብለኪ። ሜዳ መዛረቢ እውን ወይ ናይ ሜዳ መዛረቢ ስኢንኪ ከዓ ኣይኮንክን። ኣብዚ መጺኺ ብዛዕባ እዚ ሕጂ ኡስታዛ ኣብ መንጎ ዝህቦ ነበረት ዕልሚ ኣንፈታ ክተስሕትያ ዝገበርክዮ እዚ ንምንታይ እዩ? ኮነ ኢልኪ ንምንዓብ እዩ ነገር። ኣይተሰኣነን። ሓቀኛ ወይ ፍትሓዊ ኔርኪ እንተትኾኒ ብዛዕባ ነጃት ጀማል ወይ ጆን ወይ ሳሙኤል ተስፋጽዮን ዝተዛረቦ ሕማቕ ኣነዋሪ ብዛዕባ እስልምና ጥራሕ ዘይኮነ ንኸምኦም ደቂ ሃይማኖቶም ክርስትያን እውን ዓው ኢሎም ተጻረፍዎ ንዕኦም ዓገብ ክትብሊ ነይርኪ። ተረዲእክኒ? እዚ ክበሃል ዝግብኦ ዝነበረ ኣብ እዋኑን ኣብ ሰዓቱን ዘይበልክዮ ሕጂ ተገምጢልኪ ብዛዕባ ኣድሕን ክትዛረቢ ዓቢ ጌጋ እዩ። መዛረቢ ሜዳ እውን ስኢንኪ ኣይኮንክን። ሕጂ መጺኺ ግን ኣብዛ ናይ ኡስታዛ ፕሮግራም ሰብ ብጥዑም ናይ ብሓቂ ተተንኪፍና ክብለኪ እኽእል። ኣብ ዘይ መንጠቢትኪ ነጢብኪ ክብለኪ እኽእል ኤልሳ። ሕጂ እውን ነቶም ዓገብ ክበሃሉ ዝግብኦም ካልኦት ሰባት ኣለዉ። ከይድኪ ንበዓል ጆን፣ ሳሙኤል፣ ነጃት ጀማል፣ ነቶም ናይ ጴንጤ ካልኦት ነቶም ደቂ ማሕበርኪ ከይድኪ ከምኡ በልዮም። ብዛዕባ ናይ ድሕን ከዓ ንዓ ዝመኽሩ፣ ንዓ ዝግስጹ፣ ንዓ ክመኽሩ ዝኽእሉ ዓበይቲ ምሁራት ኣለዉ። ኡስታዛ ከዓ ናታ ጉባኣ ኣብ ሰዓቱ ኣብ እዋኑ ኢላታ እያ። ሕጂ እውን ዘድሊ ተኾይኑ ልባውን ሕውነታውን ምኽሪ ከም ትህባ ኡስታዛ ሱዓድ ንኣምን ኢና። እዚ ኤልሳ ጭሩም ዓገብ ዓገብ ትብለኪ። ኡስታዛ ኣዝየ የመስግነኪ፣ ባረከላ ፊኪ፣ ቀጽልዮ። ጀዛከላ ኸይር። እንታይ መስለካ፣ እንታይ መስለካ፣ ወላ ሓንቲ ጸገም የብሉን። ሰብ ተሰማሚዑ ተደማሚጹ ተዘራሪቡ። ኣነ ፊ ራእይ ያኒ ንማንም ከም ምዝራብ ሲ ከም ሕማቕ ጌርና ኣይንርኣዮ እየ ዝብል። ምኽንያቱ ኩሉ ግዜ ኣብ ምዝርራብ ኣብ ሓደ ነገር ነጥቢ ክበጽሕ ይኽእል ኢለ ይሓስብ። ወንሕና ኩሉ ግዜ ኣብ ዝኾነ ነገር እንፊዓልይን ክንከውን የብልናን። እቲ እንፊዓላት ንብዙሕ ነገር ጉድኣት ስለ ዘምጽእ፣ ላኪን ኣልሑጃ ብልሑጃ፣ ሑጃ ብሑጃ ኢኻ እቲ ሰብ ክትረትዖ ትኽእል። ተረዲእኻኒ? نعم، مفهوم. እሳ መዳም ኣን መፅያ ሰብ ኣብ ገዛኻ መፅዩ ጋሻ መፅዩ እኳን ዝኾነ ሰብ ፅቡቅ ጌርካ ተቐቢልካ ዳእኻ ትሰዶ እምበረይ ብሕማቅ መንገዲ ጌርካ ኣይተብሎን ኢኻ። ኣነ ከዓኒ ኣብዚ ዝሓለፈ ሰለስተ ሰሙናት ነገራት ብዙሕ ነገር ተማሂረሉ እየ፣ ብዙሕ ነገር ተዓዚበሉ እየ፣ ብዙሕ ነገር ተኣሽሙ ገይረሉ እየ። ስለዚ ንሕና ኣነ ክንቅየረሉ ኢለ ዝኣምነሉ ነገራት ከዓ ክዛረበሉ እየ። ኣፍካ ሓዚ ኣይትዛረብ ዝበሃል ሰብ ዝብለኒ ንዓይ ግን ዝን ጠጠው ከብሉ ኣለዎም ንገርዎም። እቶም ከምኡ ኢሎም ዝዛረቡ ጠጠው ኣብሉ ኣለዎም። ምክንያቱ ንዓኣቶም መብቲ ናይ ምዝራብ ገይሮም ንካልእ ሰብ ኣፍካ ሓዝ ዝበሃል ዘረባ ፈፂሙ ክኸውን የብሉን። ማንም ካብ ማንም ኣይበልፅን እዩ። ኩላትና ደቂ 9 ወርሒ ኢና። ኣነ ከምኡ እየ ዝኣምን። እንድሕር ኣብ ዘራኽበና ሓደ ዓላማ ክንሰርሕ ክኢልና ፅቡቅ፣ ዓላማ ሓደ ክንሰርሕ ተዘይክኢልና ድማ ወላ እስላም ኮይና በበይንና እውን ክንሰርሕ ንኽእል ኢና። ፀገም የብልና። ኣርዱላሂ ዋሲዓ። ናይ ግድን ኣይኮነን። እቲ እስላማይ ሓውኻ ግዴታ ምሳይ ኣነ ክትከውን ኣለካ ኢልካ ኣይተግድዶን ኢኻ። ኣነ ከምኡ እየ ዝኣምን። ኣማ ብድሕሪት ከድካ ግን ሹም ምክፋእ ግን እቲ ኣስላማይ ሓውኻ እንዳተባሃለ ላኢላሃ ኢለላህ ምሳኻ እንዳሃለወ ስቕ ኢልካ ተኣሽሙ ክትገብር ግን እዚ ዝቐነየ ኣነ እቶም ረቢ ዝፈርሑ ሰባት ብዙሓት ሰባት ደው ኢሎም ተዛሪቦምኒ እንዲዮም። ባረከላህ ፊሁም ወጀዛሁሙላህ ኸይር ከመስግኖም ይደሊ። ካብቶም ሸባብ ሓደ ከማን ሎማዓንቲ ንጎ ደው ኢሉ ተዛረበኒ ዘዕተዘረለይ ኣሎ እዩ። ያኒ ሓቂ ሓቂ እንዳሓደረ ስለ ዝፀሪ ፀገም የብሉን። ግን ንሕና እዚ ነገር እዚ ኮይኑ ግን ኩላትና ካብ ዕብስ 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 ነብል ንመሃረሉ። እንታይ ኢና ካብዚ ነገር እዚ እንታይ ኢና ክንወፅእ ንኽእል ኢልና ንምንታይ ዲስካስ ገይሩ ንዚ ኩሉ ሰብ ዘይዘራረበሉ ዘይረዳድኣሉ ኣብ ሓደ መፍትሒ ክበፅሕ ዘይክእል ኣነ ፍፁም ክርድኣኒ ይክእልን እዩ። እዚኣቶም ከምዚኦም ሓሳቦም እዚኦም ከምዚኦም ደልዮም ካባና እዚኦም ከምዚ ኩሉ ነናቱ ዓላማ እኮ እዩ። ኣብዚ ዱንያ ኩሉ ነናቱ ዓላማ እዩ ረቢ ዝገብር ዘሎ። መፂኡሲ ኩሉ ነናቱ ረብል ዓለሚን ኩሉን ሙየሰሩን ሊማ ኹሊቀ ለሁ ኢሉ ረብል ዓለሚን። ስለዚ ንሕና ብነብስና እምነት ተልዩና ብዲንና እምነት እንድሕር ንተኣማመን ኮይና ማንም ገለ ይግበር ንሕና ዘፍርሕ ክህልወና ይግብኦን። ንሕና ግን እቲ ዘሕዝነካ እንታይ ይመስለካ? ሕጂ እውን እቲ ካልእ ሓይሊ ካባና ዝሕይል ዝኸውን ንሕና ነንሕድሕድና ደይ ምንስምማዕ ክንበፅሕ ከለና መዓልቲ እዩ። ስለዚ ነዚ ከዓ ፀቢቕና ምክንያቱ ብዕሊ ዝኾነ ነገር ስለ ዝኾነ ዝሕባእ ነገር ስለ ዘይኮነ ንሕና ሓሲብና ኣብ ቁም ነገር ክንበፅሓሉ ደኣ ክንፍትን ኣለና እምበር መዓል ኣሰፍ እዚ ጉዳይ እዚ ፅቡቅ ኣለኻ ኡስታዛ። ኣብዚኣ እንታይ ምስለክ ኡስታዛ? ኣነ ብዚ ይሰማማዕ እየ። ትብልዮ ዘለኽ ነጥቢ ኩላህና ጠብዓን መልእኽቲ እውን ኣላትኒ ነቶም ሙስሊም ኣሕዋት። ጠብዓን ኩሉ ሙስሊም ኣብቲ ኢማኑ ድዕፈል ኢማን ኣለዎ ካባይ ጀሚርካ ማለት እየ። እዚ ብድሕሪት ዘረባ ልክዕ ክንገርፎ ኣለና። ጠብዓን ኣብ ሙስሊሚን ኣብ መንጎና ምስ ዝኾነ ሽግር ምስ ዝፍጠር እንታይ ይብለና እቲ ዲን ንዑ ተኸቲልና ያዕኒ ነንሕድሕድና ንተኣራረም ዋጅብና እዩ በቲ ዲንና ዝጠልቦ መሰረት ማለት እዩ። ኣማ ኣብ መንጎና ሃውጋ ፈእቲና እንድሕር ንጓና ንቃላዕ ኮይና ኣደዳ ንፋስን በለካ ለኽዓካን ኢና ክንከውን ንኽእል። ዝኾነ ነሲሓ ወይ ዝበሃል ነገር እንድሕር ኣሎ ኮይኑ ኸዓ በቲ ኪታብ ሱና ዝብሎ ብቃል ኣላህ ወቃል ረሱል ያን ናብኡ ተመይስና ክንመኻኸር እዚ ዋጅብና እዩ። ምክንያቱ ኩላህና ፐርፌክት ስለ ዘይኮና። እንታይ ኡስታዝ ኣነ ኣብዚኣ እዚ ነገር እዚ ተረሲዑ እንከሎ ሕጂ መፅያ ኣብዚ ባልባል ክተብሎ ኣይባን ኡስታዝ ሓሳብ ሂብኪ ንኩሉ ሰብ ሓሳቡ ክገልፅ ድሌቱ ክዛረብ መሰሉ ክዛረብ ዝስምዖ ክዛረብ ፅቡቅ እዩ። ኣነ እውን ይድግፎ እየ። ግን ኣለዎ እዋን በቦቱ እውን ኣለዎ። ኡስታዛ ሓደ እዋን ምፍልይ ኣቢልኪ ሰባት ኦኬ ንዑ ሕጂ ናይ ከምዚ ፕሮግራም ኢሎም መዓልቲ ከም ተዛረቡ እንተትብልዮም እፈልጥ እየ ኣነ ኣሽሓት ሰባት ዞኽዞኽ ኢሎም መፁ ነይሮም። ፅሒፈ እኮ ኣነ እኳ ፅሒፈ ሎማዓንቲ ዕድል ዘይሃብክዎም ኣብዛ ናይ ዕልሚ፣ ኣብዛ ናይ ዕልሚ ግን ኣብዛ ሕጂ ንኣብነት ኣነ ሓቂ ሓቂ ብሰራሓ ናይ ሰይድና ቢላል ናይ ቢላል ረዲየላሁ ዓንሁ ኣሕመድ ነጋሲ ክሓተካ ዑስማን ክሓተካ እስከ ንገረኒ መስጅድ ረሱል ሰለላሁ ዐለይሂ ወሰለም እንታይ ይግበረሉ ነይሩ? ሰለላሁ ዐለይሂ ወሰለም። እንታይ ይግበር ነይሩ ኣብ መስጊድ ናይ ረሱል ሰለላሁ ዐለይሂ ወሰለም? ያኒ ዕልሚ ዱዓ ይግበረሉ ነይሩ። ካልእ ከ እንታይ ይግበር ነይሩ? ኩሉ ናይ እስልምና ደውላ ሪእኻ ኩሉ ናይ እስልምና ቁፅፅር ዝነበረ ኣብ መስጊድ እዩ ነይሩ ክነግረካ። ሕቶ ትሕተተሉ፣ ሽግር ዝፍትሓሉ፣ ናይ ፀላእቲ ስጉምቲ ዝውሰደሉ፣ ናይ ገለ ዝግበሉ ነይሩ። ኣነ ከምኡ እየ ዝኣምን። ጣላማ ንሕና ሙስሊሚን ኮይና በቲ ቁርኣን ዝብሎ በቲ ሱና ክንከይድ እንድሕር ደሊና ብኡታት ዝርከብ ሽግራትን ፀገማትን ብኡ ክንዘራረብ ኣለና እምበር ወላሂ ኣነ ከምተ ብቐዳማይ ዝበልክዎ ተረዲእኻኒ ኣነ ተረት ተረት ኣይኮንኩን ኣነ ኮፍ ኢለ ብዚ ክዛረብ ሕካያ ነበረ ነበረ ኣይኮንኩን ኣነ ክዛረብ። ዝገብር ዘለኹ። ኣነ ዓላማ ኣለኒ። እቲ ሰብ ሓሲቡ ኣብ ተግባር ከውዕል ዳ እምበረይ፣ እንታይ ኩሉ ዋሕድ ኣንቢቡ ካባይ ንላዕሊ ክንደይ ሰብ ፍልጠት ዘለዎ፣ እስኻ ኣንቢብካስ ክትፈልጥ ትኽእል እንዲኻ። ንሕና ሲ እንድሕር ኣብ ከምዚታት ትርጉም ዘይናቀሽናሉ ሲ፣ ኣብዚ ከምዚ እንድሕር ዘይናሉ ሲ፣ እንታይ እሞ ደኣ እቲ ቃል ኣላሁ ቃል ረሱል ዝብሎ ንብሎ መዓልቲ መዓልቲ ነልዕሎስ እንታይ እሞ ንኢ? ያኒ ኣነስ እቲ ሚክያል ኣብ ከም ድላይካ ብክልተ ሚክያል ትገብር ሲ፣ ነቲ ሓደ ሰብ ካልእ ሚክያል ክትገብረሉ ከለኻ፣ ነቲ ሓደ ሰብ ካልእ ሚክያል ክትገብረሉ ከለኻ፣ እዚ ትኽክል ኣይኮነን። ንሕና ሙሽ ዓዲሊን፣ ንሕና ቅስጥ ኣይንገብርን ዘለና፣ ረቢ ዝፈትዎ ኣይንገብርን ዘለና። ስለዚ እቲ ተሰሩፍና፣ እቲ ኣዕማልና ኣብ ኩሉ ንብሎን ንገብሮን ኣብቲ ዓዳላ ረቢ ዝበሎ ክኸውን ዳ ኣለዎ ኢለ እየ ድኣምን እምበር፣ ኣነ ምስ ማንም ሰብ ግልፂ እየ፣ ውሽጠይ ዘሎ ደገ ዘሎ እዩ። ለኣኑ ኣነ ኣስለን ከምኡ እየ ዝደሊ። ሓቂ ተተሰሚዑኒ ሓቂ ክዛረብ እየ፣ ትኽክል ዘይኮነ ተርእየ ርእይቶ ክዛረብ እየ። ከምኡ እየ ዝኣምን። ለኣኑ እቲ እስልምና ንዓይ እውን መብተይን ርእይቶን ስለ ዝሃበኒ፣ ካብ ማንም ንዓይ ሰብ ሂብኒ ይኮነ። ስለዚ ኣብዚ እዋን ዝነበረ ግን፣ ኣብዚ እዋን እዚ ዝነበረ ግን፣ ኣነ ከም ጓል ኣንስተይቲ መፅየ እየ ወፅየ ከማነይ ክንደይ ሕማቕን ስቡቕን ዝዛረብ ዝነበረ፣ ጓል ኣንስተይቲ ዳዕዋ ኣይትገብርን ኢሉ ዝዛረብ ነበረ። እንደገና ግልብጥ ኢሉ ግን ካልእ ገብር ብካልእ ሳይድ ክትሪኦ ከለኻ፣ እዚ መዋዚን ሙሽ ሰሒሓ፣ ትኽክል ኣይኮነን። ወናይ ግድን እዚታት ከዓ፣ من رأى منكم منكرا فليغيره بيده، فإن لم يستطع فبلسانه، فإن لم يستطع فبقلبه، وذلك أضعف الإيمان. ንሕና ዲንና ንለውጢ ንተቕይር ዳ ይመፅእ እምበረይ ንክንድቅሰሉ እንድሕር ኮይና፣ ኣነ ኣብ ገዛይ ዓፅውፅውፁ ኣቢለ ላ ሶሻል ሚድያ ወላ ገለ ኩሉ ዓፃፂ ሚት ስራሕ ካልእ ኣለኒ ክገድፎ ክእል እየ፣ ፀገም የብለይን። ኣነ ንዓይ እዚ ክነግረካ፣ ኣነ እዚ ላ ጠቕሚ መስለሓ ናይ ዱንያ ኣለዎ ኮይኑ ወላ ብልዓክስ መሻክሉ እዩ ዝበዝሐካ እምበር ጠቕሚ የብሉን። ኣማ እንድሕር ብሓንሳብ ኮይንና፣ ኣነ ክነግረካ፣ ዑስማን፣ ሰራሓተን ኣብ ግሩፕ ቅድሚ ሕጂ ኣትየ ክነግረካ፣ ንዓይ ክውንኑኒ ይፍትኑ ነይሮም። ኣብ ግሩፕ ናይ ዋትስኣፕ ማለት እዩ። ብዛዕባ እዚ ተዛረቢ፣ ብዛዕባ ሽርክ ይብልን እየ ኢለዮም። ኢላ ቁርኣን ዝብሎ፣ እቲ ሱና ዝብሎ፣ እቲ ክዛረብ እየ፣ ዓጂብኩም ጽቡቕ፣ ኣይዓጀበኩም ግን ኣነ ገዲፈልኩም ክኸይድ የብሎም ነይረ። ድሕሪ ክንደይ ከምኡ ኢልና፣ ድሕሪ ክንደይ ተማየጥና፣ ድሕሪ ክንደይ ተዛሪብና ግን ኣብቲ ቁም ነገር ዝድለ፣ ንኣብነት እቲ መድረሰ ክስራሕ ዝተባህለ ተሰሪሑ፣ ድሕሪኡ ኸዓ ናይ ባዕለይ ወፂአ ኸዓ፣ ኸላስ ኣነ እምበኣር ኣብ ኣድሚን ኣይኣቱን እየ፣ ድሕሪ ሕጂ ኣብ ዳዕዋ ጥራይ እዩ ዝኸውን ኢለ፣ እዚ መሻክል ኣይደልን ኢለ ገዲፈ ወፂአ ማለት እዩ። ሕጂ ከዓኒ መዋቅፍ ትመጽእ። ሕጂ እዛ መውቅፍ ሓሊፋ እኮ ካልእ መውቅፍ ክመጸና እዩ ዑስማን። እንታይ ኢና ክንገብር ከሽዑ? ሕጂ ሲ እዚ ተለጢፉኒ፣ እዚ ተለጢፉኒ። ኔክስት ታይም እንታይ ኢኹም ክትልጥፉኒ ደኣ ማለት እዩ? ንሱ ክምለሰሉ እዩ። ኡስታዝ፣ ኣነ እንታይ ክብለኪ ደልየ? ዋጅብኪ ክትዋፅኢ ኣለኪ። ሊኣኑ ማሻኣላ ዓለይኪ። ኡስታዛ። ይሰምዓካ ኣለኹ። እወ፣ እንታይ ንምባል እየ፣ እቲ ዋጅብኪ ክትዋፅኢ፣ እዚ ምዝካር የድልየክን እዩ፣ ክትዋፅኢ እውን ኣለኪ። በቲ ዘለኪ ዕልሚ ትዕልሚ ኣለኺ፣ ብዙሕ ሰብ እውን የስተፊድ ኣሎ። እዚ ዋጅብኪ እዩ፣ ምዝካር እውን ኣየድልየክን እዩ። ኣማ እቲ ዝበልክዮ ኣብ መንጎ ዘሎ፣ ኣብ መንጎ እቶም ሙስሊሚን ኣሕዋት ዘለና መሻኪል ኮፍ ኢልካ ንረዳድኣሉ ንኽእል። ጠብዓን ኩሉ ሙእሚን፣ ያዕኒ፣ ኢማኑ ሙሉእ ኮይኑ ትኽክል መንገዲ ይኸይድ ማለት ኣይኮነን። ኢላ ረቢ ባዕሉ ዝፈልጦ ማለት እዩ። ልክዕ ኣለዉ፣ ካብ መንገዲ ዘየድሊ ፈትዋ እንዳሃቡ ዝጠውዩኻ ኣለዉ። ልክዕ ግን ነዚኦም ብምንታይ ክትመልሶም ትኽእል? ልክዕ ፊትና ስለ ዝኾነ ብምንታይ ትምክቶም ከዓ ኡስታዛ ንዓኺ ጽቡቕ መልሲ እንታይ ትብዮም ኣይጠፍኣክን እዩ። ምምካር ኣየድልየክን እዩ። ማሻኣላ ዓለይኪ ኡስታዛ፣ ኩሉ ነገር ትፈልጢ ኢኺ። ግን ኣነ እንታይ እያ ኡስታዛ፣ ኣነ ደጊመ ደጋጊመ ዝብላ ዘለኹ ኣብ መንጎ ንኣትዮም ፊትና ንነገር መሊሶም ከናግዑ ወይ ከዓ ከናውፁ ዝደልዩ ሰባት ብዙሓት ኣለዉ። ከምዚ ዕድል ክረክብ ከሎ፣ ንኣብነት ከምዚ ዕግርግር ዕዳጋ ንሰራቂ ጥዕመሉ ዝበሃል፣ ልክዕ ከምኡ እያ ገይራቶ ኤልሳ። ኣሽሙር ገይራ ኣምፅያ ብዛዕባ ናይ ኣዲያ ትግራወይቲ ዶ እንታይ ዶ ገለገለ ኣብዚ መሕመዪ እሞ ቦታ ስማዕ፣ እንታይ መስለካ? ኣነ ከምዚ እየ ዝሪኦ። ዑስማን ክነግረካ፣ ኩሉ ዋሕድ፣ ኩሉ በብጃንቡ ተዛሪቡ እንድዩ። ያኒ እቲ እዚ ሓድሽ ነገር ኣይኮነን ተሰማዓዮ፣ እሳ ርእይቶኣ ተዛሪባ። እሕተረምና ራእይሃ፣ ተወዲኡ ተመሊሱላ፣ ተወዲኡ። ካብኡ እኮ ኣይሓልፍን እዩ። ወላ ሓንቲ ካብኡ ኣይሓልፍን። ለኣኑ እቲ ነገር ክቕጽል እዩ፣ እቲ በቲ ተፈላለየ ፍርዕ ዘለዎ ክዕረ ክፍትን ማለት እዩ። ኣማ ኣብዚኣ ክሓተኪ፣ ምናልባት ኣነ ቅድሚ ገለ ቁሩብ መዓልታት፣ ጠብዓን ናይ ጀማዓ ይዛረቡ ነይሮም። እንድሕር እዚኣ ብድሕሪ እንድሕር ኮንኪ ካብቶም ጀማዓ ናይ ዳዕዋ እስላሚያ ዝህቡ ነበሩ፣ ካብቶም ሽዩኻት ይዛረቡ ነይሮም። ኢንሻኣላህ፣ ምኽንያቱ ልክዕ ከም ዝመፅኦም እውን ዝሓተቱ ነይሮም። ጠብዓን ዝኸይድ ዘሎ ነገር ሲ ባህ ኣይብለና እዩ ዘሎ እሞ ኣቱም ዑለማ ዝኾንኩም ሲ ሓቢርኩም ኮፍ ኢልኩም ሲ ዘሎ ሽግር ፍትሕዎ ዝብል ሹራ ኣምፅኦም ነይሮም። ክንዘራረብ ኢና፣ ክንድውለላ ኢና ምስ ኡስታዝ ዓብዱልዓሊም እዩ ነይሩ ከማ። ዘይተጋግየ ሱዓል ኣዳምሶን ገለ፣ ጽሒፉለይ፣ ሸኽ ዓብዱልዓሊም ጽሒፉለይ፣ ሰራሐተን ጽሒፉለይ። ደዊሎምልኪ እንተኾይኖም ኣይፈልጥን እየ። ኣይደወለልን። ክንድውለላ ኢና፣ ክንረኽባ ኢና፣ ኢንሻላህ እዚ ነገር ህዲእና ክንፈትሖ ክንፍትን ኢና። ልክዕ ንኣድሒን ኩሉ ሰብ እውን ኣነ እውን ኣብቲ ገለገለ ዝሃበቶ ነጥብታት ዘይድግፎ ነገራት ነይሩ። እዛ ሰብ እዚኣ ዓው ኢላ ክዛረብ እንከላ ምንታይ ስለ ዝኾነት፣ ኦኬ፣ ኣብ ሰዓት እዚ ናብ ዲን እስላም ኣትያ ዕልሚ ጎድላ እዩ፣ ብዛዕባ ኣዳብ ናይ እስላም ኣይትፈልጦን እያ፣ ግዜ ከድልያ እዩ። ኣብዚ ነሲሓ የድልያ፣ ግን ህጁም ክትኣትዋ ብወገን ሙስሊሚን በቲ ኣይዋ፣ ሙስሊም ኣትያ እውን ክሃርምዋ እንከለዉ፣ እዛ ሰብ እዚኣ ተናዊፃ ዘየድሊ ዘረባታት ክተውፅእ ንቡር እዩ። ግን እንታይ እዩ ልክዕ ሊሚት ትገብረሉ፣ ነቲ ዘረባ ሊሚት ትገብረሉ ግባይ ነይሩ፣ ህድእ ክትብል ነይርዋ። ርግእ ኢላ ከዓ ሓሲባ፣ ሰባት ተማኺራ፣ ዘለዋ ሽግር ምስቶም ዝነበረ ናይ ጴንጤ፣ ስብሓንላህ፣ ኡስታዛ ኸቢሲን ዝኾኑ፣ ብፍላይ ነጃ ጀማል፣ ጆን፣ ሳሙኤል፣ ኣነ ኣይገርመንን እዩ። ዑስማን፣ እንታይ ኢኻ እሞ ትጽበ ካብ ኩሉ ዋሕድ ነንዓላምኡ ስለ ዝሰርሕ ዘሎ፣ ያኒ፣ እንታይ ኢኻ እሞ ካልእ ነገር ክትጽበ ካብቲ ካልእ በዓል ዓላማ ዝኸይድ ዘሎ? ያኒ፣ ማ ገሪብ፣ ያኒ፣ ማ ገሪብ። በዓል ኣቡ ጃህል፣ በዓል እዞም ኩሎም ንረሱል ሰለላሁ ዐለይሂ ወሰለም፣ ወላ እቶም ሙናፊቁን፣ ክንዲ ኩሉ ጽልኢ ዝገብርዎ ዝነበሩ ሲራ፣ ንሕና ካብኡ ንመሃር ኢና። ላ ሸይእ ጀዲድ፣ ተረዲእኻኒ? ንሕና ግን ኣወለን እቲ ነገራት ሓሓጅሙ ክንህቦ ኣለና። እዞም ሰብ እዚኦም ሓሓጅሞም ክንህቦም ኣለና። ካልኣይ ግን ንሕና ኣብዛ እዋን እዚኣ ተራእየት ግን እቲ ዳብል ሞራል ዝነበረ ምስ ተስላማይ ግን ኣነ ቆጺረ ሕጂ ተዝዛረበካ ነይሩ ኣይምወዳእኽዎን ነይረ። ላኪን ደሓን ከሌሃ መስቱራ ከምቲ ዝብልዎ ከሌሃ ዓላ ሰትር ይኹን ተባሂሉ እዩ እምበር ኣነ 100,000 ነገር ክዛረበሉ ምኽኣልኩ ነይረ ብዛዕባ እዚ ጉዳይ እዚ። እወ፣ ግን ይትረፍ ደሓነይ፣ ይትረፍ፣ ጸገም የብሉን። ልቦና ዓቢ እዩ። ኢንሻላህ ኡስታዛ ሕጂ እውን ርግእ ኢልኪ ባረከላህ ፊኪ፣ ምምካር ወይ ዘረባ ገለ ኣይድልየክን እዩ። ኩሉ ሰብ እውን ተመሲጡ ክሰምዐኪ እዩ፣ ዕልምኺ የስተፊድ ኣሎ። ኢንሻላህ ምስቶም ዓበይቲ ሕጂ እውን ኡስታዛ፣ ከምዞም ዝዛረቡ ዝነበሩ ዝሓለፈ ንዓይ እውን ሓይተኪ እንድሕር ተረኺብኪ ደዊሎምኪ ተኾይኖም ሲ ጽሒፉለይ፣ ሸኽ ዓብዱልዓሊም ጽሒፉለይ፣ በስ ኣነ እስትዕዳድ ኣይነበረንን ክዛረብ፣ ኖ፣ ኖ፣ ኣይደለኹን ክዛረብ ኢለዮ። ጽሒፉለይ፣ ጀዛሁላህ ኸይር፣ ባረከላሁ ፊ፣ ሓቲቱኒ እውን። ኣላህ የርዳ ዓለይኪ ኡስታዛ። ኢንሻላህ ዕድል ሃብዮም። ባረከላህ ፊኪ። ደለይትኺ ፈተውትኺ ብዙሓት እዮም። ንሕና ኣልሙስሊም ኣኹ ሙስሊም ብዘየገድስ ናይ ሃገር፣ ብዘየገድስ ናይ ዓሌት፣ ብዘየገድስ ሕብሪ ቀለሙ ብዘየገድስ፣ ከምቲ ዓንተወይ ትገልጽልና ኣነ እውን ናይ ቢላል ዘምጻኽዎ እኮ እዚ መርገጽና ከም ምዃኑ፣ እስልምና መርገጹ ከምኡ ከም ምዃኑ ኩሉ ሰብ ክፈልጠዎ ዘለዎ ብኡ ኢና ንሕና ንኸይድ ዝብል ዓላማ ስለ ዘምጸኽዎ እየ ኣነ። ዓሌት ማዓሌት ኣየድልየናን እዩ። ከም ሙስሊም፣ ከም ሙእሚኒን፣ እቲ ቃል ኣላህ ወቃል ረሱል ጠቢቕና ንኺድ። ንዑ እንድሕር ተኸቲልና ከይድና ኣይንጠፍእን ኢና። እቲ እኮ ሓንቲ ትገልጽና ነርኪ እኮ። ብሕልፊ እቲ ሓድሽ ወለዶ ሲ፣ ብሕልፊ እቲ ሓድሽ ወለዶ ዑስማን፣ ንሕና ዝነበረ ሕማማት፣ ዝነበረ ናይ ዘርእነት፣ ዝነበረ ገለ ክንሕልፈሉ ሕጂ ወላሂ፣ ያኒ፣ ሸይ ይኸጅል ሰራሐተን። ብጣዕሚ ዘሕፍር እዩ። ጋና ካብ ጀነሬሽን ናብ ጀነሬሽን ክንዲ ቁም ነገርን ክንዲ ዕልምን ክንዲ ፍልጠትን ነብጽሐሎም። እዚ ሕጂ ንዓና ዘእረገና ጉዳያት እንደገና መሊስካ ክቕጸል ግን ጽቡቕ ኣይኮነን ኢለ እየ ዝሪኦ። ባረከላ ፊክ ንሓውና ባረከላ ፊክ ኡስታዛ። ሓሰን ኣብዚ ናይ ዓብደልቃድር ንኣሽቱ ኩበይ። ጀነሬሽን ኡስታዛ፣ ደሓን ኣብዛ ንእሽተይ ሓንቲ ንጠቕለኪ፣ ኣብዞም ናይ ንኣሽቱ ጀነሬሽን ልክዕ ስክፍታ ኣሎ ኣብ ሙሉእ መንእሰይ፣ ኣብ ሙሉእ ሰብ ማለት እየ። ንምንታይ እዩ? እዞም ሰባት እዚኦም ብሬን ዎሽ ዝገብሮም ብድሕሪት ኣለዉ። ካልኣይ ኣብ ስደትን ኣብ ጋዕ ገልጠምን መሳኪን እዮም መፂኦም። ብዘይ ኣፍልጦ ዝተመልእዎ እዮም ዝወስዱ ዘለዉ። የጉስምዎም ኣለዉ። ግን ኣነ እንታይ እየ ዝብል፣ ነዞም መንእሰያት ካብ ዘመነ ቴክኖሎጂ፣ ካብ ብሂላት ናይ ሰባት ዝሰምዑ ባዕሎም ተመራሚሮም ክፈልጡ ኣነ ተዝኽእሉ ምሓሸ ይብል። ንምንታይ፣ ብሂላት ናይ ሰባት ቀደም እዩ ነይሩ። ሕጂ ግን ኣብ ዘመነ ቴክኖሎጂ ባዕልኻ ኣቲኻ ሰርች ጌርካ፣ ተመራሚርካ ዘይትፈልጦ ከዓ ትሓትት። ግን እዞም ሰባት እዚኦም ብድሕሪት ኮይኖም ብሬን ዎሽ ዝገብሮም፣ ዝመልእዎም፣ ሕማቕ ዝመልእዎም ሰባት ስለ ዘለዉ፣ ዳይሬክት ናብቲ ሕማቕ ነገራት ክስዕቡ ናይ ግድን ትጽበዮ ነገር እዩ። ኢንሻላህ እዚ እውን ክቕየር እዩ። ጀዛከላ ኸይር። ባረከላ ፊክ ዑስማን። ኣላህ የርዳ ዓለይክ። ኦኬ። ጀዛከላ ኸይረን። ማሺ፣ ሕማቕ ባረከላ። ተዛሪበ ሳምሕኒ ኡስታዛ፣ ላ፣ ላ፣ ኣበደን። ገለይኪ ኢና። ብልዓክስ፣ ኣብሽሪ፣ ጸገም የብሉን። ሹራ ግበሪ። ኣማ ካብዞም ኣርባዕተ ሰባት፣ ክብሉ እዮም፣ ክግዕሩ እዮም። ሓድሽ ኣይኮነን፣ ቅድሚ 8 ዓመት ዝጀመርዎ እዩ። ጸገም የብሉን። ንዓይ ወላ ዋሕድ ተእሲር ዝገብረለይ ሰብ ኣይክህሉ ካልስ ሓድሽ ነገር ኣይኮነን እዚ። ባረከላ ፊክ። ኣነ ንምዝርራብ ከምዚ ምብጻሕና ግን ብጣዕሚ ጽቡቕ እዩ። እንሻላ ሕጂ እውን ክንጽበየኪ ኢና። ኣላ ይስዕደክ። እንሻላ። ባረከላ ፊክ። ኣልፍ ጀዛከላ ኸይር። ኣላ ይሰልመክ። ባረከላ ፊክ። ኦኬ። ወዓለይኩም ሰላም። ሓሰን ዓብደልቃድር ክድውለልካ እየ። ብኢሞ ኢኻ ዘለኻ ሓሰን። ወዲ ሳልሕ እውን ትጽሕፍ ኣለኻ ብዙሕ፣ ተደሊኻ ክድውለልካ ክእል እየ፣ ለኣኑ ኣነ ኣየንብቦን ዘለኹ እቲ ጽሑፍ። ተደሊኻ ክድውለልካ እየ። ኣሎ፣ ሰላም ዓለይኩም። ሓንሳብ ጽናሕ እስኪ፣ ካብዚ ሚክሮፎን ወጺኡ። ደቂቃ። ኣሎ፣ ኣሎ። ኦኬ፣ ወዓለይኩም ሰላም። እስኪ ትፈደል። ስማዕ ኣሎ? እወ፣ ስማዕ ኣሎ። እወ፣ ትፈደል። ኦኬ፣ መጀመርያ ሰላም ዓለይኩም። ቀጺለ እንታይ ይመስለኪ፣ ኣነ ሓጺር ንእሽተይ ክዛረበኪ ኡስታዛ። እዚ ብደገ ናይ ክስታይ መጺኦም ገለ ክዛረቡ ድዩ፣ ከም እንስሳ ጭሩም ድዩ፣ ከም ገለ ድዩ፣ ከም ገለ ድዩ፣ ኣብቲ ጉዳይ ዋላ ሓደ ሰብ ዝምልከቶ ሰብ የለን። እታ ገዛ እቲኣ ገዛኺ እያ፣ ገዛና እያ ማለት እዩ። ጀዛከላ ኸይር። ንሕና ካብዚኣ ጸጽቡቑ ነገር ንቐስመላ፣ ትምህርቲ ንመሃረላ፣ ደቅና ዝመሃሩላ፣ ንሕና ዘይንፈልጦ ንፈልጠሉ፣ እሰይ ከተዘኻኽሪ ኢልኪ ኸይር ንኽትገብሪ ስለ ዝመጻኺ፣ ዋላ ሓንቲ ነገር ቅጭ ክብለኪ የብሉን። ዳሕራይ እዚ ገዛ፣ ገዛ ፖለቲካ፣ ገዛ ናይ ብሄር፣ ገዛ ናይ ገለ ኣይኮነን። ኣይኮነን። ምኽንያቱ እዚ እንድሕር እስኺ በዝን ወዲ ከምዝን ሞራልኪ ተተንኪፉ፣ ከኣኑ ዋላ ሸይ ማለት እዩ። ኣብ ኣዱንያ ትፈልጥያ ኢኺ፣ እስኺ ከኣኒ ኸይራት ተጽቡቑ ኢኺ ትምህሪ ዘለኺ፣ ሰሚዐ ኣለኺ። ንዝኾነ ሰብ ገዛኺ መፍቱሕ እዩ። ኩሉ ሰብ መጺኡ ዕልሚ እዩ ዝቐስም። ካልእ ነገር ዝውሰዶ ነገራት ኣይኮነን እቲ ገዛኺ። እና ሕጂ ሰባት መጺኦም ብላዕሊ ኮይኖም እዚ ናይ ፖለቲካ ገለ ተሓሒዞም ወይ ናይ ክስቶ ከም ዝነበረ፣ ናይ ክስቶ ከም ዝነበረ ንዓኺ ኣየድልየክን እዩ። ንሕና እውን እሱታት ክንሰምዕ ከማን ኣይንደልን ኢና። እታ ትህብና ዘለኺ ዕልሚ ጀዛከላ ኸይር ንዓናስ ዓቢ ነገር እዩ ኡስታዛ። ምኽንያቱ እዚ ኩሉ ሰብ ንዓኻ ክሳይ ኮይኑ መጺኡ ክሳይ ዝገብረልኪ ዘሎ ነቲ ዕልሚ ንክሰምዕ እዩ። እቲ ሓዲስ ካብታ ትብና ንስኺ ካብኣ ንእሽተይ ከማኣ ኢኻ እታ ዱንያ ሪእኺ ኣለኺ። እወ እሞ ሕጂ ካብ ብዙሕ ትፈልጥ ኣሎ፣ ግን እስኺ ኣይትገደስሎም ኣይትመልስሎም ከማን። ኣነ እሱ እየ ዝብል። ምኽንያቱ ኤልሳ ጭሩም ሕጂ ኣብዚ ቦታ ኣትያ ብዛዕባ ዝኾነ ይኹን ነገር ክትዛረበኪ ኣይትኽእልን እያ። ብዛዕባ ዝኾነ ይኹን ሰብ ዳሕራይ ሹም ኣይትጸውዑ። እዚ ገዛ እዚ፣ እዚ ገዛ እዚ ንሕና ናይ ዕልሚ ገዛ ኢልና ኢና ንጽውዖ። ሰሚዕኺ ኣለኺ ኡስታዛ? እዚ ገዛ እዚ ናትኪ ናይ በይንኺ ኣይኮነን። ንስኺ ንኼር ተበጊስኪ ዕልሚ እንዲኺ ሒዝክልና ትመጺ ዘለኺ። ገዛና ገዛ እሞ ሕጂ እወ፣ ሰበብ እንድዩ ዘምጽኦ። ሕጂ በዚ ናይ ሰበብ ዝሓለፈ ኣነ እውን ዝኣተኽዎ ጉዳይ ስለ ዝመጸ ዳኢ እምበር፣ ካልእ ግዜ ቅድሚ ሕጂ ኣነ እኮ 7 ዓመት ትግርኛ ካብ ዘብል ናብ ማንም ጉዳይ ኣትየ ኣይፈልጥን ነይረ። ምናልባት ኣይተኸታተልካዮን ትኸውን ወላ ካብ ዝጅምር እውን፣ ግን በዛ ሕጂ ዝመጸት ሰበብ፣ ሰበብ መጺኡ ማለት እዩ። በዛ ናይ ጉዳይ ዝተኣተኽዋ ግን፣ ሰብ መጺኡ ርእይቱ ተዛሪቡ፣ ኸላስ ኣብቲ ዝተወደአሉ መዓልቲ ኸኣ ክውዳእ እዩ። ላኪን ንሕና ሲ፣ ፊ ራእይ፣ ያኒ፣ ላዝም ቶለረንስ ክህልወና ኣለዎ። ማ ባዕርፍ እንድዒ፣ ናይ ማንም ሰብ ሰሚዕናስ ክንሕመል ክንክእል ኣለና እየ ዝብል ኣነ። ኣነ ማ ኣዕርፍ፣ ይምክን ንባዕለይ ስለ ዝለመድክዎ ይኸውን ይኽእል፣ ወላ ገለ ኣይፈልጥን። ምሳኺ ኣሎ ኡስታዛ። እወ እሞ። ሕጂ እኮ ባዕልኺ ኣብዛ ቅድም ኢልኪ ስኒ፣ ምስ ዑስማን ክትዛረቢ ከለኺ ካብቲ ዝሰማዕኩስ፣ ኣነ እኮ ወላ ኩሉ ነገር ዕጽውጽው ኣቢለ ገለ መለ ኣብ ገዛይ ኮፍ ክብል እየ። ምዃኑ እንታይ ከ? ንሕና ከ? እቲ ካባኺ ንወስዶ ዘለና ከ? እዚ እቲ ሓደ እቲ ቀንዲ ሰሚዐ ከለኹ። ናይ ኣነ ከምኡ ክብል ከለኹ በሃላይ ዝተረዲእኻኒ፣ ምንም ኢንትረስት፣ ንኻልእ ነገር ኣድልዩኒ ኣይኮነን እዚ ጉዳይ እዚ። ኣነ እዚ መውዱዕ ዳዕዊ ስለ ዝኾነ፣ ባሕቲ ስለ ዝኾነ፣ ናይ ማንም ጠቕሚ ስለ ዘይግድሰኒ። እወ እሞ ኖ፣ ኣነ ግን ካልእ ነገር ኣየድልየክን። ኖ፣ ኖ። የድልየክን ፈረቓ እምበር ኡስታዛ። ኖ፣ ኖ፣ ንስኺ እቲ ዝዓበየ ናይ ኣኼራ ትኸስብሉ ኣለኺ። እሞ ዝዓበየ ናይ እወ ኣኼራ እሞ ትኸስብሉ። እሱ እሞ ኣለኺ። እሱ በቃ ናይ ኩላና ጥቕሚ እዩ። ካባኺ ንኸስብ፣ ካባና ትኸስቢ። ኢልና ክነዳምሰኪ ከለና ንሕና ንኸስብ። ኢልክ ክትብልና ከለኺ ከኣ እስኺ ትኸስቢ። እሱ እኮ እያ። ሰሚዕኺ ኣለኺ? ንዓኺ ኣይትገደስሎም እዞም ህዝቢ እዚኦም። ወላ ሓደ ሰብ ኣብ ናይ ኣትዩ ዝዛረበኪ ሰብ ወላ ሓደ ሰብ መሰል የብሉን ብዛዕባ ዝኾነ ይኹን ነገር። ዳሕራይ እቲ ናይ ዝሓለፈ ከዓኒ ከም ዝሓለፈ እየ ዝፈልጦ ኣነ። እወ። ከም ዝሓለፈ እየ ዝፈልጦ። ብዙሓት ብዙሓት ሰባት እውን ተገዲሶም ስኒ ይሰርሕሉ ኣለዉ። ሰሚዐ ኣለኺ። ምናልባት ኣይረኸቡኽን ኣለዉ ንዓኺ። ኣነ ዝፈልጦ የብለይን። ኣነ እቶም ዝምልከቶም ኣካላት ብዛዕባይ ወፂኦም ከማነይ ኣነ ዘይብሉ ቦታ ብዙሕን ሕማቕን ፅቡቕን ከም ተዛረቡ ጥራይ እየ ዝፈልጥ። ላኪን ማፊ ሙሽኪላ። እቲ ርእይቶ ስለ ዝኣመንኩሉ ክመፅእ እኮ እዮም ፅባሕ ንጎ። ናባኺ ክመፅእ እስታዛ። ኩሉ ሰብ እኮ ምክንያቱ ካባኺ ስኒ እስኺ ብዛዕባ ፖለቲካ ኣይተዛረብኪ፣ ብዛዕባ ብሄር ኣይተዛረብኪ፣ ብዛዕባ ቀይሕ ኣይተዛረብኪ፣ ብዛዕባ ፀሊም ኣይተዛረብኪ። እስኺ ቃል ኣላህ ቃል ረሱል ኢኺ ትብሊ ዘለኺ። ካልእ እኮ ዝወፀኪ ነገር እኮ የብሉን። ንዓኺ እኮ ክሰምዐኪ ዝደለየ ኣህለ ወሳህለን፣ ክሰምዕ ዘይደሊ ከዓ ኣህለ ወሳህለን። ንኩሉ ክስታይ እዩ፣ ንኩሉ ፀሪግ ኣለዎ። ሰሚዐ ኣለኺ። ንዓኺ ዘገርመኪ ነገራት ክህሉ የብሉን። ኢንሻኣላህ ካብ ዝነበርክዮ ንላዕሊ ሸጃዕ ኮንኪ ኢንሻኣላህ ልዓዚም። ንሕና እውን ኣብ ጎንኺ ኣለና። ኩሉ ሰብ ምሳኺ ኣሎ። ኩሉ ሰብ ምሳኺ ኣሎ። ባረከላህ፣ ጀዛከላህ ኸይር። ናይቶም ናይ ሓደን ክልተን ርኢኺ ቁፅሪ ኣይኮንክን ትርኢ ሕጂ። እቲ ማጆሪቲ ርኢኺ ኣለኹ። እዚ ኩሉ ህዝቢ ንዓኺ ክሳይ ኮይኑ ዝሰምዐኪ። ሕጂ ኣነ ብዛዕባ ካልእ ክትዛረቢ ኣይለመዶን እያ። ካብ ኣፍኪ ዝወፅእ ቃላት ስኺ ኣይተለምደን። ስለ ዘይለመድክዮ እዚ ቃላት እዚ ስኺ በታ ዝነበርክያ በታ ዕልምኺ ካብ ዝነበርክዮ ንላዕሊ ኮንኪ ከማን እንታይ ኣሎ ካልእ ነገር ከተመሓይሽዮ ትደልዪ ከማን ኣብ ጎንኺ ኣለና ኩላህና ማለት እዩ። ሰሚዕኺ ኣለኺ። ምክንያቱ ንኸይር ኢኺ እስኺ እኮ ፅቡቕ ኢኺ ትምህሪ ዘለኺ። ፅቡቕ ዝምህር ከዓኒ ዋላ እስላም ዋላ ክርስትያኑስ ኩሉ ድግፎ እዩ። ፅቡቕ ሲ ፅቡቕ እዩ። ሰሚዕኺ ኣለኺ። ዳሕራይ ከዓኒ እቲ እስላማይ ከዓኒ እቲ ናቱ ትምህርዮ ኣለኺ፣ ተዘኻኽርዮ ኣለኺ። ዘይፈልጦ ኮይኑ ኣይኮነን፣ ዋላ እቲ ዝፈልጦ እውን ተዘኻኽርዮ እኮ ኢኺ ዘለኺ። ሰሚዕኺ ኣለኺ። እዚ ከዓኒ ረቢ ዝፈትዎ ስራሕ ስለ ትገብሪ ዘለኺ ዋላ ሓንቲ ኣይትገረሚ፣ ዋላ ሓንቲ ዘገርመኪ ነገር ክህሉ እውን ኣይግብኦን እዩ። ባረከላሁ ፊክ። ኣረ ብዚኣ ከይሕዘኪ። ጀዛከላህ ኸይር። ኢንሻኣላህ ቀጽልዮ በስ። ባረከላህ ፊክ። ኦኬ፣ ኣላህ ይሰልመክ። ጀዛከላህ ኸይር። ሰላም ዓለይኩም። ያላ፣ ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ኦኬ፣ መጠረሽታ ንሑሴን ክንእቱ፣ ሑስኒ። ሃሎ። معك حسني رباط. السلام عليكم. وعليكم السلام ورحمة الله. معليش، تقرينيا بتاعي ما أتكلم تقرينيا كويس. عايز أتكلم كلمتين عربي بس. تفضل، تفضل. شكرا، يعطيك العافية، يزيد الله فضلك. يسلمك. في معلومة على السريع أستاذ سعاد، أنا بتابعك بقدر ما أستطيع أفهم. ولكن في شخص اسمه سامسون زرهون يوناس. هذا الرجل كل عنده بطريقة مسلسل وبطريقة مسلسلة، بطريقة مرتبة، بيشتم سيدنا محمد صلى الله عليه وآله وسلم، وبطريقة، هو من البنتكوست، هو ولا بنت، المهم، بطريقة مغززة وبطريقة مستفزة بيشتم سيدنا محمد صلى الله عليه وسلم، ويعمل حاله إنه جاي ينور الناس. هذا من السياسة اللي بيعملها. لك ذكر اسمك أكثر من مرة. أيوة. أنا حبيت أجيبه لك، يعني، to bring it to your attention. ذكر اسمك، قال، لأول مرة أشوفه يذكر ناس بخير، فقال: "أنا بشكرها إنه هي تريد تتحاور معي، وأنا أريد أقدم لها دعوة أتحاور." فأنا بعثت له، قلت له: "ما تقول ده لأسباب سياسية، ما تفتكر الناس اللي بتسمعك عقولهم صغيرة. أوكي؟ إذا أنت جاد تتحاور مع الأستاذة سعاد، أنا ممكن أتوسط"، قلت له، "وممكن أعمل لكم، نركز، عفوا، نختار وقت تتحاوروا مع بعض من أجل التنوير"، قلت له. إنما لأجل السياسة بتقول إنه هي قالت ترحب للحوار وأنا أريد أتكلم معاها. فهل أنت عندك فكرة أنه هو قدم لك دعوة يريد يتحاور معك؟ لا، لا، هو أنا أول ما خرجت بفيسبوك، أول ما طلعت عمل اثنين فيديو عني، وأنا حتى الفيديو ما شفته، سبحان الله، لأنه قالوا لي، عمل فيديو عنك، وإيش قال؟ قال: "هذه كمان جاية واحدة بعد كل المسلمين ما صاروا مسيحيين وجاية تتكلم عن الدين، ክትሰብኽ መፂኣ፣ ኩሎም ኣስላም ክርስቲያን ምስ ኮኑ" ገለ መለ ኢሉ ተዛሪቡ። ኣነ ኢለ፣ ድላይ ይዛረብ፣ እንታይ ገዲሱኒ? ኣይረኣኽዎን እቲ ቪድዮ ከማነይ። ما سمعت፣ ክልተ ቪድዮ ገይሩ ብዛዕባይ ተዛሪቡ፣ ما تكلم، ما شفته። ድሕሪኡ እዚ ብቐዳማይ ሕጂ ምስ ዕግርግር ምስ መፀ ማለት እዩ፣ እንታይ ሽሙ ደዊሉለይ ኢለዮ፣ ኣይተሓዘለይ፣ ኣነ ምሳኻ ክዛረብ ኣይክእልን እየ፣ ወላሂ እሕተሪሙ ኢሉኒ፣ ኸላስ ኦኬ ኢሉ ዓፂዋ ማለት እዩ። ክዛረብ ኣይክእልን እየ ምሳኻ ኢለ፣ በቃ ተወዲኡ። መን ኢኻ እስኻ ሳምሶን ምስ በለኒ፣ ንስኻ ዲኻ ብዛዕባ ናተይ ክልተ ቪድዮ ቅድሚ ሕጂ ዝገበርካ ኢለዮ፣ እወ ኢሉኒ። ድሕሪኡ ኸላስ እምበኣር ሕጂ ክዛረበካ ኣይክእልን እየ ኢለዮ። ተወዲኣ፣ ዓፅየዮ ማለት እዩ። ፈስኻ እንድሕር ንዕኡ ወሲጥ ኮንካ፣ أنا ما عندي أي مشكلة مع أي جهة ከይደ ክሓውር ይኽእል እየ። ያዕኒ ጣለማ እቲ መውዱዕ ምፍሉጥ ኮይኑ፣ ብዛዕባ ረሱል ሰለላሁ ዐለይሂ ወሰለም ንሕና ንዛረበሉ፣ ንሳቶም እውን ዝሰምዕሉ እንድሕር ኣሎ ቦታ ኮይኑ፣ أنا من زمان ክነግረካ፣ أي الداعي يروح أي مكان يقدم دعوته። ድሕሪኡ እቲ ሰብ ይስማዕ፣ ይፍለጥ፣ ይእመን፣ ገለ ናቱ ጉዳይ እዩ። ኣነ ቅድሚ ሕጂ ከማን ተዛሪበ ነይረ። ኣብዚ እዚኦም ናይ ጌይ እንታይ ሽሙ፣ ጀምዕየት ጌይ፣ ያዕኒ፣ ጸዊዖምኒ። وكل المسلمين ኢሎም፣ ንምንታይ ትኸዲ ናብ በዓል ጌይ ገለ መለ? ኢሎም፣ እንታይ ሽግር ኣለዎ? أنا حقول لهم إيش يقول الإسلام عن الجي. نحن عندنا حرام، قوم لوط ከምዚ ኮይኖም፣ ከምዚ ኮይኖም፣ ንሕና ብእስልምና ከምዚ ሓራም ይብል ነጊረዮም፣ መጽየ ተወዲኡ። ያዕኒ፣ مش معناته ኣነ ናብኣቶም ከይደ፣ እቲ ናሃቶም ነዘርያ ኣሚነሉ ወላ ተቐቢለዮ ማለት ኣይኮነን። لكن ንሳቶም عاوزين يعرفوا ليش الإسلام يكره الشذوذ. يعني إيش، نحن عندنا كل شيء في الإسلام موجود، يعني كل ነጥቢ ኣለዎ። اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا ኢሉና። ብዛዕባ ኩሉ ነገር ክንዛረብ ንኽእል ኢና። ንሕና ግን እንድሕር ኣብቲ ቦታ ተረኺብና ሙሓውሪን ዘይኮንና፣ እንድሕር እቲ ዘለና ቢዳዓ ናሕና እንድሕር ዘየብፂሕና፣ መን እዩ ከብፅሐልና እሞኒ? ኣነ ከምኡ ይኣምን። ዓላ ኩሉ ሓል፣ ሽዑ እቶም መስጊድ ወጀማዓ ናተይ ዓቢዶም፣ ከመይ ገይራ ናብኣቶም ትኸይድ ገለ ኢሎም፣ ክንደይ ዘረባ ነይሩ ሽዑ ማለት እዩ። ሓሊፉ። ላኪን ኣነ ኣብኡ ዝረኸብክዎ ናታቶም ረዲ ፍዕል ግን ባዕለይ እየ ዝዝክሮ። ኢሎምኒ፣ ንሕና ኣይመስለናን ነይሩ ከምዚ። ንሕና ንዓና ከም ሰብ ትጸልኡና ይመስለና ነይሩ። ንሕና ከምዚ፣ እምበኣር ከምዚ እዩ ኣተሓሳስባኹም፣ እምበኣር እስልምና ከምዚ እዩ ዝብል። እወ። ንምንታይ ቆልዑት፣ ብዛዕባ ቆልዑት ኣዳፕሽን ምግባሮም ተዛሪበ፣ ገለ ተዛሪበ። خلاص، أنت تعمل، تزرع اللي عندك وخلاص تمشي. ድሕሪኡ ናይ ረቢ እዩ። እንታይ ተረኺቡ ብድሕሪኡ ኣብዞም ሰብ እዚኦም ከኣኒ ኣይንፈልጥን። ንሕና ግን ليش ما نحب الحوار؟ ليش ما عاوزين نتكلم مع الناس؟ ليش ما نسمعهم يسمعونا؟ ليش ما نحاججهم بالحجة، بالتي هي أحسن كما طلب مننا الإسلام؟ ንሕና ንምንታይ ኢና ከምዚ ዕድዋንይን ኮይንና ዘለና? ንምንታይ ليش هذا العدوانية؟ ኣነ ماني فاهمة ንምንታይ ኣይተረድኣንን። المشكلة الحوار، أنا معك، الحوار هو أفضل وسيلة وحضارية إنه الناس تعمل. أنا دائما لما كنت أكتب حتى في أمور سياسية، بقول لهم نحن مشكلتنا عدم الحوار، lack of dialogue. نحن إذا في حتى الحروب، خليك من الدين، حتى الحروب الطاحنة اللي ملايين ضحاياها من البشر انتهت بالحوار. هو إيش هو المشكلة أستاذة سعاد؟ إنه الناس تنتمي إلى مدارس. في مدرسة اللي هو الوسطية واللي نحن كلنا ننتمي لها، هي دي، وحضرتك اللي أنت الآن عم بتعملي، بتنشري هذا الوعي وهذه الدعوة. وفي مدرسة أفكارهم ضيقة، كل شيء، ومش ضيقة كمان، مهزوزين، خايفين، عشان كده ما عنده ثقة في نفسه، بيتحاور مع الآخر. وحتى مع، خليك من المسيحيين، حتى مع ناس المذاهب داخل المسلمين، أيوة. عنده مهزوز إنه هو صح والتاني غلط. إذا أنت صح، طيب ليه خايف تتحاور مع ناس؟ أيوة. ما أنت عندك حجة زي ما أنت قلتي. فأنا قلت له لهذا زرهون، قلت له رجاء، اللي بتعمله ده ما تنوير، اللي بتعمله ده ما حوار. أنت قاعد تتناول سيدنا محمد صلى الله عليه وسلم تشويه هذا. بشكل مستفز، وبعدين كمان صار الفترة الأخيرة بيعمل اتاشمنت لما نتكلم عن سيدنا محمد صلى الله عليه وسلم، يجيب رجل قبيح وبيعمل أشياء ما أقدر أقولها لك، حاجة مستفزة جدا. فأنا قلت له ده ما تنوير، اللي بتعمله ده فتنة واستفزاز للناس. إذا أنت جاد، إذا في أخطاء بعض المسلمين، مش في الإسلام، كممارسات بعض المسلمين في أخطاء، أنا معك. وإذا تريد فعلا نيتك سليمة، نحارب هذه الأخطاء في الإسلام وفي المسيحيين، أنت عندك والمسلمين مع بعض، أنا ممكن أتوسط لك، قلت له. لكن أنت ما جاد، أنت قاعد تشتم، قاعد تستهزئ، وبعدين بتقول سيدنا محمد صلى الله عليه وسلم سرق ملابس داخلية تبع سيدنا أم المؤمنين، وتتكلم إنه الرجل ده بيتزوج 20 وتزوج عمرها 9 سنة. قلت له إذا أنت جاد، أنا أقدر تبع 9 سنة، قلت له، بعت له أنا بحث إن هي تبع 9 سنة هذه ما انتش زي ما أنت فاهمها، لكن أنت قاعد تلعب سياسة، بتاخد أحاديث ضعيفة، أحاديث ومواقف دي توظفها لأسباب سياسية. إذا أنت جادي نحارب بعض الأفكار اللي ما كويسة اللي موجودة في المسلمين وفي المسيحيين، أنا مستعد أخليك من الرجال والنساء من المسلمين الوسطيين اللي متنورين، اللي ما عندهم مشكلة يتحاوروا مع ناس، والناس اللي عندهم نية لإصلاح المجتمع، أنا أتوسط لك، لكن بهاي الطريقة لا. وقدم دعوة فما رد، فقلت له إذا أنت جاد أنا صداقة مع أستاذة سعاد عندي في الفيسبوك، نلتقي، أنا ممكن أبعث لها مسج ونرتب هذا الموضوع. هو ما رد علي، بس حبيت أجيب لك هذه المعلومة. يعني فكرة، ربنا أنا في يوفقك. رأيي، اللي يعجبني فيك، بارك الله فيك. أستاذة سعاد، أنت منفتحة وعندك الشجاعة وعندك الإرادة وعندك النية لإصلاح الأخطاء. أن الأفكار الضيقة اللي موجودة عند البعض المدارس، ما عايز أذكر اسمها، اللي بيستخدموا الدين للعنف، استخدموا الدين لاضطهاد المرأة، استخدموا الدين لأشياء كثيرة، وفي نفس الوقت بيحللوا لنفسهم لأشياء كثيرة، لأشياء اللي لهم مصلحة فيها. صحيح. أنا ما أطول عليك، أنا سعيد جدا بأول مكالمة ليا. ربنا يعطيك الصحة والعافية ويحفظك أنت وجميع أفراد العائلة بتاعك. السلام عليكم ورحمة الله السلام ورحمة الله وبركاته. بارك الله فيك، الله يجزيك الخير. طيب، ندخل أخونا أحمد دين أحمد. أحمد دين. أوكي، اتصل. طيب أنت أخ أحمد دين، لأنه ما قاعد يتصل الآن يمكن. أيوة. طيب، ደውል ካልኣይ ኣኻ ኣሕመድ ዲን፣ ድሕር ኣለኻ ኾንካ፣ መሓመድ በሽር ወላ መሓመድ መን እዩ? መሓመድ በሽር፣ تفضل. السلام عليكم. وعليكم السلام ورحمة الله وبركاته. تفضل أخي، كيفك أخ محمد؟ مساء. بارك الله فيك. ኣብ ላይፍ ኣለኻ? እወ፣ ኣብ ላይፍ እዩ። ላይፍ። ኦኬ፣ ወላስ ላይፍ ሓሰብካ? ኣነ ንእሽተይ ክዛረበኪ እዩ። تفضل. በስ ኣይንወሓልክን እየ። تفضل. ለኣኑ ኣነ እቲ ጉዳይ ስለ ዘይፈልጦ፣ ግን ዝቐነየ ጉዳይ እዩ። ዝሞተ ጉዳይ ከምዚ ኢሉ ክሳብ ሕጂ ክጸንሕ ኣነ ብጣዕሚ ሓዚነ ማለት እዩ። ተሰሚዑኒ ናይ ብሓቂ ወላሂ። ስለምንታይ? ለኣኑ እስታዝ ሰዓድ ንስኺ ናይ ዳዕዋ ኢኺ። ኣብ ዝኾነ ይኹን ኣቲኺ ኣይትፈልጥን። ማሻኣላ ብዙሕ ካባኺ እውን ብዙሕ ንመሃር ኣለና። ኣልሓምዱሊላህ፣ ያኒ እዚ ካብ ፈድሊ ናይ ረቢ ፈድሊ ማለት እዩ። እንታይ ክብል ደልየ መሲልኪ እስታዝ ሰዓድ? በስ تفضل. ንስኺ ክንረኪ፣ ያኒ ዝኾነ ሰብ ዝኾነ እንተበለ ብዙሕ ግደስሉ የብልክን። ስለምንታይ? ወላሂ ኣነ ብጣዕሚ እየ በቃ ሳይ ዝኸውን ማለት እዩ። ስለምንታይ? ያኒ ሓደ ሰብ ያኒ ኣብ ዳዕዋ እንድሕር ኣሎ ከተተባብዖ፣ ኣጆኻ ክትብሎ፣ ያኒ ሓታ ካብኡ እንድሕር ደኣ ዒልሚ እንድሕር ወሲድካ እውን፣ ካብኡ እንድሕር ተዓሊምካ ከማኒ፣ ያኒ ናይ ግድን ኢኻ ሽኩራን ክትብል ማለት እዩ። ስለምንታይ? ኣስሒቅካኒ። تفضل، ቀጽል። ወላሂ ክነረኪ፣ ያኒ ምሻሎ ኩሉ ግዜ ኣይ፣ ያኒ شكرا. من لا يشكر الله، من لا يشكر الله لا يشكر الناس. ያኒ ሽኩርስ ይትረፍ ኣንታ መሓመድ፣ ብሽኩርስ ይትረፍ ደሓነይ፣ ይጽናሓልና። ከምቲ ግቡእ ደኣኒ እንታይ ይብሉ ነይሮም ቀደም ምስለካ? من علمني حرفا صرت له عبدا ይብሉ ነይሩ ቀደም፣ ቀደም፣ يعني أيام زمان، أيام العلم، أيام، يعني ኣነ صراحة ክትዛረብ ኢኻ ክገድፈካ እየ፣ ብኡ በዘልዐልካዮ ማለት እዩ፣ እኑ ዘሎ ከምዚ፣ ያኒ፣ ናብ ሓደ ቦታ ከደ ወላ ገለ ብጣዕሚ እንድዩ ናዒቕዎ፣ ያኒ፣ ዕሉም ዲን እቲ ክዕለምዎ ከለዉ ቀደም፣ ያኒ፣ ከብጽሑልና ንዓና ከለዉ ተረዲእካ፣ ካብ ሓደ ከተማ ናብ ሓደ ከተማ ጥራይ እግሮም መግቢ ዘይብሎም ክንደይ ሽግር ኣሕሊፎም እዮም እዚ ዕሉም እዚ ገዲፎምልና። ንሕና ግን ዓላ ጃህዝ ከምዚ ረኺብናዮ ኣናዒቕናዮ ሞይትና። ያኒ ما قاعدين ناخد قدره፣ ተረዲእኻኒ? ወላ ሓንቲ ግን ላኪን እቲ ቀድሪ ካብ ረቢ ኢኻ ትጽበዮ እምበር ካብ ሰብ ኣይኮንካን ትጽበዮ። ኣነ ዝኣምነሉ ግን أنا ما خرجت عن الدعوة። ሕጂ ከማን ክትርድኡ ዘለኩም أنا ما خرجت عن الدعوة. أنا في صلب الدعوة. ኣብቲ صلب الدعوة ዝረኣኽዎ ክቕየር ዝግብኦ ነገራት ግን ሃይላይት ገይረ ክንዘራበሉ ኣለና፣ ክቕየር ኣለዎ ዝብል ዝገበርኩ ደኣ እምበረይ ካብቲ ሸርዒ ይወጻኹን። ኣነ ንባዕለይ ክንረኪ፣ ያኒ፣ ምናልባት እቲ ናተይ መልእኽቲ ክሳይ ኣይገብርክን እምበረይ። እወ። ያኒ፣ እቲ ሰብሲ ስለምንታይ እዩ? ኣነ ሕጂ ንኣብነትሲ ናባኺ ኣብዚኣ ናትኪ ክኣቱ ከለኹሲ፣ ያኒ፣ قال الله وقال الرسول፣ ያኒ፣ ክሰምዕ እንከለኹ፣ ያኒ፣ እዚ ዲን እዩ፣ ያኒ፣ ኣነ ንዱንያ ዝኾነንን ንኣኺራን፣ ያኒ፣ ዝጠቕመንን እዩ እዚ። ኣሎ ዝኾነ ክስታይ ኣይኮነን። ኣነ እንድሕር ከምዚ ዓይነት እንድሕር ዝወስድ እንድሕር ኣለኹ ሲ ስለምንታይ እቲ ናተይ ኣተሓሳስባ ዘይቅየር ወይ ድማ ካልእ በለካ ልኽዓካ ገዲፍና ወይ ዝኾነ ይኹን እንድሕር ዳ ከምቲ ዝኾነ እንድሕር ዳ ርኢና ዓይንና ብዘይረኣናዮ ወይ ዘይሰማዕናዮ ወይ ተሓለቕቲ ናይ ዘይሰማዕናዮ ስለምንታይ ንኸውን? ከም ደቂ ሰብ መጠን ሲ እንተ ኣይደነ ግቡእ ገምጋማት ክህልወና ክእል እዩ። ምሻሎ ምሸ ዝኾነ ገምጋም ክህልወና ክእል እዩ። ዘይሰማዕናዮ ነገር እንድሕር ኣሎ ማለት እዩ። ግን ናይ ሓደ ሰብ ሰሚዕና፣ ናይ ሓደ ሰብ ዘረባ ሰሚዕና ወይ ድማ ገረ ዘይተረጋገፀ ነገር ክሳይ ክንገብርስ ኣይደነ ኣነ ብጣዕሚ በቃ ዝገርመኒ ኣይደነ። ሎማዓንቲ ሓደ መንእሰይ ደዊሉለይ ሙሓመድ። እዚ መንእሰይ እዚ ጠብዓን ናይ ባዕሉ ከራግፍ ይመፅኡ። ኣነ ሳምሕኒ በቃ ብዙሕ ናይ ካልእ ሰብ ክዛረብ ኣይደልን እየ፣ ግን ናተይ ክዛረበኪ ንስኺ ከም ወላደይ። እዚ ኩሉ ንሕና እንዳተማሃርና ብዙሕ ተጋጊለ ወላሂ ኣብ ርእሱ ርእሱ ርኡ እቲ ውሽጠይ ዝነበረ ብምሉኡ ናብዚ ቆልዓ ዘርጊፈዮ ክነግረካ ብምሉኡ ሳምሐኒ ኢለዮ እየ። ላኪን ተሰማዓኒ እቲ ዝነበረ ፍራስትሬሽን እቲ ዝተረኸበ ኩሉ ብምሉኡ ኢለዮ። ሌሽ ንምንታይ ንስኻትኩም ከምዚ ከምዚ ጌርኩም ኢለ ይምክን ካብ ሰዓት ንላዕሊ ተዘራሪብና ማለት እዩ። ወደይ ማለት እዩ፣ ብዕድመ ወደይ ማለት እዩ። ፀገም የብሉን፣ ተሓሚሉኒ ሰሚዕኒ ማለት እዩ። ስጋብ ዝበኪ ኮይነ እየ ተዛሪበዮ። ንምንታይ ንሕና ኩሉ ግዜ ኣብቲ ዘለኻዮ ደርቢ ኩሉ ግዜ ተደጋጊፍካ ክትከይድ ከለኻ ደኣ እምበር ኣነ ኣነ ንዓይ ከም ውልቀ ሰብ ኣሕዚኑኒ መስለካ ኣይኮነን። ኣማ ነቲ ዳዕዋ ግን ዘይፈልጠኒ ዓለም ሙሉእ ኩሉ ሽመይ ተፀይቁ እዛ ሰብ እዚኣ ከምዚ ጌራታ እያ፣ ንዓ ከምዚ ኢላታ እያ፣ ከምዚ ፈጢራታ ኢሉ ዘይበሃል ክበሃል ከሎ ንዓይ እኮ ኣይጎዳእኩምንን፣ ንዓይ እኮ እንኳን ኣይጎዳእኩምን። ምክንያቱ ካልእ ግዜ እቲ ሰብ ክሰምዕ ክሓስብ ከሎ ኖ ከምዚ ኢላ ብዛዕባ ከምዚ ኢላ ተዛሪባ ኣሎ ኢሉ እዩ እቲ ሰብ የተዳወሉ። ስቕ ኢልካ ወረ ምብፅፃሕ ስለ ዘለዎ እቲ ሰብ ስለ ምሁር ኣካል ስለ ዘይኮነ ዝበዝሕ ኣነ ይሕዝነኒ። ንምንታይ ኣነ ንዓይ ብውልቀይ ናይ ፋሚሊ ናተይ ዝፈልጡ ከማነይ ኮመንት ፅሒፎምለይ ክነግረካ እንታይ ገደሾም? ኣነ ኣብ መንጎይን ኣብ ምሕዋተይን ዘሎ ኣነ ባዕለይ ይፈትሖ ኣይግድሶምን እዩ ንዓኣቶም። ነቲ ዳዕዋ ደኣ ሰብ ክሓስብ ኣለዎ እምበር ኣነ ብውልቀይ ኣነ መላኢካ ኣይኮንኩ ወላ ነቢ ኣይኮንኩ ወላ ካብቶም ሳሊሒን ኣይኮንኩ። ኣነ ታራ ሰብ መምህር እየ ኢለ ኣነ ተዛሪበ። ፈብታሊ እዚ ዳዕዋ ናይ ኩላህና ስለ ዝኾነ ሲ ንሕና ክንጥንቀቀሉ ይግባኣና። ኣነ እኮ ምናልባት ረብል ዓለሚን ሲ መቕፊራ ተገበረለይ ኢለ እየ እምበር ካብ ማንም ሰብ ፈሊጠ ኣይኮንኩ፣ ወላ ካብ ማንም ሰብ ሳሊሕ ኮይነ ኣይኮንኩን። ረቢ ከዓ ከብፅሖ ተደልዩ ናብ ዓለም ከብፅሖ እዩ። ረቕሚ ኣንፍ ናይ ክንደይ ፀላእቲ ዘለዉ ብውሽጢ ከይፈተዉ ረብል ዓለሚን ከብፅሖ ተደልዩ ከብፅሖ እዩ። ረቢ ተዘይደልይዎ ከዓ ኣይብፅሖን እዩ። ላኪን ንሕና ሲ ኩሉ ግዜ ሲ ሚዛናዊ ኣተሓሳስባ ዘይምህላውና ኣብዚ እዋን እዚ ሲ ሕራይ መፂና ርኢና ዲና ሱዓድ ከምዚ ጌራ ድያ? ኦኬ ሕራይ ንርኣዮ እስከ ኩሉ ነማዛዝኖ። ንምንታይ እያ ሱዓድ ከምዚ ኢላ? እንታይ ዘበላ ምክንያታት ኣሎ? እስከ እሞ ንኢ ብውሽጢ ክንሓታ ኣለዉ። ካብ ሱዳን ዝደወለለይ ኣሎ ኣነ ሓደ መንእሰይ ካባኺ ክሰምዕ ደልየ። እንታይ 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 ኢኺ ጌርኪ ኢለዮ። ኣነ ከምዚ ከምዚ ሓደ ክልተ ሰለስተ ኣርባዕተ ሓሙሽተ ገይረ ኢለዮ። ከምዚ ኢለ ተዛሪበ ኢለዮ ኢሉ ንኸላስ መዳም እዚ ጌርኪ ዲን ዝፈልጥ ሰብ ስለ ዝኾነ ዓዳኪ ልዐይብ ኢሉኒ ማለት እዩ። ከረጋግፅ ኣለዎ። ከምቲ ረቢ ስብሓነ ወተዓላ ዝበሎ ማለት እዩ፣ ያ ኣዩሃ ለዚነ ኣመኑ ኢን ጃኣኩም ፋሲቁን ብነበኢን ፈተበየኑ ኣን ቱሲቡ ቀውመን ብጀሃለቲ ፈተስቢሑ ዓላ ማ ፈዓልቱም ናዲሚን። ሰሒሕ። ስለዚ ሕጂ ኣነ ሓደ ሰብ ፅቡቅ እዩ ንምርግጋእ ስለምንታይ ዘይከውን ነገር ንኸይዛረብ ፅባሕ ንግሆ ኣብ ፊትና ናብ ካልእ ናብ እንታይ ንኸይኣቱ ማለት እዩ። ፅቡቅ ነገር እዩ። ኣነ ግን ዝብል ዘለኹ ንሕና ሲ ስብሓንላህ ኣነ ፅሒፈልኪ ነይረ ምናልባት ኣብ መሰጅ ርእኽዮ እንድሕር ኮንኪ ጠፊእኪ እንታይ ደኣኒ እድኒ ብፅቡቅ ክትመፅና እንሻላ ኢለ ብዙሕ ክሳይ ፅሒፈልኪ ነይረ ክነረኪ ምናልባት መሽቁላ ነይርኪ ትኾኒ እምበረ። ሕጂ ኣነ ሕጂ እንታይ እየ ዝብል ዘለኹ ዝኾነ ሰብ ብዙሕ ይገብር እዩ፣ ብዙሕ እውን ይዛረብ እዩ። ኩላና ሓደ ኣይኮናን። ኣማ ላኪን እንሻላ ረብል ዓለሚን ይወፍቕኪ። ጀዛከላ ኸይር፣ ባረከላ ፊክ። በርትዒ። በስ ኣነ እንታይ እየ ዝብለኪ በርትዒ ኣጆኺ እንሻላ ፈድሊ ናይ ረቢ ከዓኒ እንሻላ ጀዛከላ ኸይር። ኩሉ ክዕረ ይድሓን እንሻላ። እንሻላ ተዓላ ባረከ። ኦኬ ኣብዚ ትፅሕፉ ዘለኹም ከዓኒ ኣይትዳፍዕሎም ንኩፋር ትብሉ። ኣነ ናይ ማንም ዝዳፍዕ ኣይኮነን። በቲ እስልምና ዝብሎ ክኸይድ እየ። ብዛዕባ ኩፋር እውን እኮ ቁርኣን ነጊሩና እዩ ከመይ ጌርና ተዓሙል ምስኦም ክንገብር እንታይ ክንብል ከም ዘለና። ዓላ ሃደ ልኣሳስ ሰብ ይዛረብ። ኣብ ኮመንት ኣብ ናይ ዩቱብ ሓደ ኢሉ ስኽ ነዚኦም ክርስትያን ተመስግንዮም ወላ ነዞም ኩፋር ተመስግንዮም ኣለኺ ከምዚ ገይሮም ለይትብል ኣለኺ قاعدين يخربوا العالم الإسلامي። እሞ ኣነ እንታይ ኣነ ዓለም الإسلامي ክቕይሮ እየ። ኣነ እታ ናተይ እታ ትግብኣኒ እታ ዝረኣኽዋ ርእይቶ እቲ ሓቂ ኢለ ዝኣመንኩላ ማለት እዩ። ኦኬ፣ ትራክ ገይሩ ማለት እዩ። ትራክ ገይሩ። الله المستعان። ኣለኹም ዶ? ኣለኹም ዶ? ኦኬ፣ ኣለኹም። ተመሊሰ እንደገና። ጠጠው ኢላ ነይራ፣ لأنه ኣቢላ ማለት እዩ። ስለዚ፣ እንታይ ይዛረበኩም ነይረ? እወ፣ يعني ናይ ዓለም الإسلامي ናይ ገለ ኩሉ በብክእለቱ በቲ ዘለዎ እንታይ ሽሙ ስለ ዝገብር፣ እቲ ሓቂ ሓቂ እዩ። على كل حال፣ መን እዩ ኣብዚ ከዓ ክድውል ኢሉ ዝነበረ? እስኪ ጽንሑ። ናስራ እድሪስ ደዊልኪ ነርኪ። ኦኬ፣ እቲ ኔት ይቆራረጽ ኣሎ መስለኒ። خلاص، على كل حال ኔት ጠጠው ይብል ኣሎ፣ ما بعرف እንታይ ኮይኑ ኔት ጠጠው ይብል ኣሎ። ኣለኹም ዶ? ይቆራረጽ ኣሎ። ኦኬ፣ ኑራ ደዊልኪ ነርኪ። طيب، خلاص، خير إن شاء الله። ኣብዚ ጠጠው ክነብሎ ኢና። ኣነ እቶም ዝደወልኩም ሰባት ደዊለልኩም ኣይመለስኩምን። بارك الله فيكم وجزاكم الله خير። ንምዝርራብን ንምነቃሽን ኣይትጽልእዎ እየ ዝብል ኣነ። ዘድሊ ዘዛርብ ወዲ ሳልሕ ደውል እንድሕር ደሊኻ። ወዲ ሳልሕ እውን ጽሒፍካ ነርካ ደውል። ቁጽርኻ ኣብዚ ብዙሕ ጽሒፍካ ኣብቲ ኮመንት ትጽሕፍ ኣለኻ እሞ ደውል። ኣበይ ኣለኻ? ወዲ ሳልሕ ደውል። ድሕር ኣለኻ ኮንካ ብኣኻ ክንዓጽዎ። ድሕር ክትዛረብ ደሊኻ። ኣነ ኸዓ ክርስትያን ሞጊሶምኒ። እወ፣ تفضل። السلام عليكم. ألو. السلام عليكم. وعليكم السلام أستاذة. تفضل أخي الكريم، كيف الحال؟ كيف حال؟ تمام والله الحمد لله. كيف حالك؟ الله يسلمك، تفضل. جزاك الله خير። ንሰምዓኪ እንዲና ኩሉ ግዜ ሓቂ ዘረባ ካብዞም ዝከታተለኪ እየ። እወ። ብጣዕሚ እዚ መደብኪ መራ ኢና ነብሎ ንከታተሎ፣ ማሻኣላህ፣ ቀጽልዮ። ግን እንታይ ድየ ክብለኪ፣ ናይ ኤልሳ ጭሩም ክንሰምዓ ጸኒሕና ማለት እዩ ቅድሚ ቁሩብ ሰዓታት። እዚ ጉዳይ እዚ ናይ ዕልሚ እዩ ማለት ሲ፣ ኣብ ዕልሚ ክኸውን ከሎ ዕልሚ ጥራሕ ተትገብርልና ምሓሸና ሓቂ ዘረባ። طيب፣ ኣነ እኮ ናይ ዕልሚ ወዲአሲ ዝደወልኩምለይ ብቐዳማይ ዝሰኣንኩምኒ ደውሉ ኢለ እንድየ መጺኣ። ኣግፍሕዎ ልብኹም። እንታይ እዩ ሙሽኪላ እሞ ተዛሪባ ከይዳ እንታ ኣንዋር? ጸገም ጽቡቕ ኣለኺ ኡስታዛ፣ ጸገም ዝበሃል የብሉን። ንሕና እኮ ንብል ዘለና ግን ዕልሚ ተትዕልማና ካብዚ ክሳይ ወፂእ ከምቲ ናይ ፈርደል ውዱእ ኣይንፈልጥን ኣለና፣ ፈርደል ሰላት ኣይንፈልጥን ኣለና። ካብዚ ወፂእ ከምቲ ናቱ ተትዕልማና ከማን እሞ ዝነበረ ኣክቹዋል ዝነበረ ኩነታት ስለ ዝኾነ ብዛዕባኡ ተዘሪቡ ድዩ? ከምኣ ኢሉ ዝነብር እኳ የለን እዩ። ክውዳእ እዩ፣ ክዕጸው እዩ እቲ ነገር። ላኪን ልብኹም ኣስፍሕዎ። ለኣኑ ብዙሕ ሰብ ብጌጋ ተረዲእዎ ኣሎ። ብዙሕ ነገር ብዙሕ ስለ ዝብል ዘሎ፣ ኣነ እቶም ክዛረባ ዝደልዩ ኣይደወላን ደኣ እምበር ኣይደወሉን እምበር፣ ደውሉ፣ ካባይ ተደሊኹም ስምዕዎ። ብዛዕባ ናሃተይ ትዛረቡ ዘለኹም ሕማቕን ጽቡቕን፣ ስቕ ኢልኩም ሰብ ኣይተኽፍኡ፣ ስቕ ኢልኩም ዘይሹም ሰብ ኣይትሃቡ፣ ደውሉ ኢለ ዕድል ሂበ ኣነ። እዛ ሰብ እዚኣ ከም ሰባ ደዊላ፣ ተዛሪባ፣ ተወዲኡ። ጽቡቕ ኣለኺ ኡስታዛ፣ ወላ ሓንቲ። እስኺ ሰብ ኣቢሎምኒ ኢልኪ ዝኾነ ነገር ክንደይ ክመጸኪ እዩ፣ ግን እስኺ ኣብ ቅኑዕ መገዲ ስለ ዘለኺ፣ በታ ዕልሚ እስኺ ጻዕዳ ልብኻ ኣነ ርእየኪ ኣለኹ። እሞ ኖ፣ ግን ከብረሀሉ ሰብ ኣለኒ። ኖ፣ ኣነ ንዓይ ዝዳፍዐለይ ስለ ዘይብለይ ክነግረካ፣ ብዛዕባ ናተይ ዝዛረበለይ ሰብ ስለ ዘይብለይ፣ ኖ፣ ክነግረካ ጽናሕ። ሕጂ እኮ ኣነ ብዙሕ ነገር ተማሂረ እየ። ኣነ እቲ ናተይ ዓላማን መንገድን ከኣ ብጀካ ባዕለይ ክዛረበለይ ሰብ የለን። ስለዚ ኣነ ከኣ ንዓይ ኣይትዛረቢ፣ ኣፍካ ሓዚ ዝብለኒ ሰብ ከኣ ኣይፈቕደሉን እየ ክነግረካ። ما أسمح له أبدًا، مين ما كان ኣይፈቕደሉን እየ ኣነ ከኣኒ። ለኣኑ ኣነ ንዓይ ማንም ሰብ ንዓይ ዝውንነንን እዚ ግበር ኢሉ ንዓይ ዘሕልፈለይን ዘሽርፈለይን ሰብ ስጋብ ደይሃለወ፣ ኣነ ዝብል ዘለኹ፣ يا جماعة الخير፣ ብዛዕባይ ሕማቕን ጽቡቕን ብድሕረይ ትዛረቡ ዘለኹም፣ ተደሊኹም ንዓይ መጺኹም ዳይረክት ሕተቱኒ። ብዛዕባ ማንም ዝኾነ ነገር እንድሕር ኣለኩም፣ ኬዝ ኣለኩም ተኾይኑ ምሳይ፣ መጺኹም ዳይረክት ተዛረቡ ምሳይ። ግን ንኻልእ ሰብ ኣብዚ ፔጅ እንታይ ኢሉ ጽሒፉ ሓደ? ድሕሪ ሕጂ እስታዛ ሱዓድ ናይ ጴንጠን ናይ ክርስትያንን ደጋፊት ስለ ዝኾነት፣ ናሃታ ዳዕዋ መጺኹም ኣይትእተዉ ይስምዑ ኢሉ ጽሒፉ። ምስኻትኩም መሊስኩምሉ ንዕኡ? ተዛሪብኩሞ? اتق الله ኢልኩሞ? ወላ ሓደ ሰብ ዝበሎ የለን፣ ክነግረካ። ወላ ሓደ ሰብ። ወላ ሓደ ሰብ ዝበሎ የለን። ስለዚ ኣነ ኸኣ ነዚ ከምኡ ዝኣምሰለ ኸኣኒ اتق الله ይብሎ ማለት እዩ። ምኽንያቱ ኣነ ንማንም ሰብ ኣይውግንን እየ፣ ግን ንኹሉ ሰብ ረስፔክት ኣለኒ። ማንም ሰብ ክሳይ ክዛረብ ምሳይ ይኽእል እዩ። ማንም ሰብ ናብዚ መደብ እዚ መጺኡ ሓሳቡ ክገልጽ ይኽእል እዩ። እንድሕር ኣብ ሓሳብ ዘግልጽ ኩነታት መጺና ኮይንና፣ ጣለማ ኣነ ካብቲ ሸርዒ ዘይወጸኹሲ ንሕና ኣይንጋዳደብ። እቲ ልብና ነስፍሓዮ። ረሱል ዐለይሂ ሰለም ርኢኻዮ፣ ሰብኣይ መጺኡ፣ ኣዕራቢ መጺኡ ኣብ መስጊድ ክሸይን እንከሎ፣ ኩላቶም ሃዎ ኢሎም ክቐትልዎ ደልዮም፣ ሴፍ ኣልዒሎምሉ፣ ቀትልዎ ክብለካ ከሎ፣ ክቐትልዎ ዘይኮነስ ሓሪቖም፣ ያዕኒ ከምዚ ንሕና ሆሆ ንብሎ ማለት እዩ። ሕጂ ሓደ ሓደ ግዜ ከኣ እዚ እቲ ቃል ወሲዶም ከኣ ሕጂ ፊልም ክሰርሕሉ እዮም ወይ ድማ ቪድዮ ክሰርሕሉ እዮም። ፍሉጥ እዩ እዚ፣ ተረዲእካ? ሰብ እንድሕር ካባኻ ዝጽበ ነገር ኣሎ ኮይኑ፣ ነዚ ኣስለን፣ ኣስለን ቂማ ኣይትህቦን ኢኻ ኣስለን። ተረዲእካኒ? ረሱል ሰለላሁ ዐለይሂ ወሰለም እንታይ ኢልዎም? ግደፍዎ፣ ግደፍዎ፣ ሰብኣይ ኣዕራቢ እዩ፣ ሃገረ ሰብ እዩ፣ ይሽን ግደፍዎ ኢልዎም። ሽንቲ ሸይኑ ወዲኡ። መጠረሽትኡ ማይ ኣምጽለ ኢልዎም። ማይ ኣምጺኦም ኣፍሲስሉ፣ ኣፍሲስሉ። ተወዲኣ እቲ ሕካያ። እዚ ኩሎም ክንደይ ዕግርግር ኢሎም። ረሱል ሰለላሁ ዐለይሂ ወሰለም ከምኡ ምስ ገበረ እንታይ ኢሉ እቲ ሰብኣይ? ኢሉ፣ اللهم اغفر لي ولمحمد ولا تشرك معنا أحدا ኢሉ። ንዓይን ንሙሓመድን ጥራይ ቀፍረልና፣ ንኻልእ ሰብ ግን ኣብዚ ዘለዉ ግን ኣይትሕወሶም ኢሉ። ረሱል ሰለላሁ ዐለይሂ ወሰለም ግን እንታይ ኢልዎ? يا هذا ኢልዎ፣ ضيقت واسعا። ነዚ ገፊሕ ነገርሲ ኣጽቢብካዮ። ንኹላትና ዳዕዋ ተትገብር፣ ንኹላትና ዱዓ ተትገብር ምሓሸ ነይሩ ኢልዎ፣ ኣምሂርዎ። ተረዲእካ? ንሕና ኸኣ ኩሉ ግዜ ከምዚ ሕጂ ዝበሎ ሓውና ሑስኒ ዝበሎ ማለት እዩ፣ ما نتحمل بعض حتى في بيوتنا ولا حتى في مجتمعاتنا ولا ገለ ነገር ተረኺቡ፣ ሰብኣይን ሰበይትን ኣንስቲ ተከቲመን። ያኒ እዚ እኮ على مستوى ኩሉ ዘሎ እዩ እዚ ነገር እዚ። ስለዚ ናይ ግድን ክንቅየር ኣለና። إن الله لا يغير ما بقوم حتى يغيروا ما بأنفسهم። መዓስ ዳ ኢና እሞ ክንቅየር? እንታይ እሞ ደኣ ትርጉም ናይቲ ዳዕዋ እስከ ንገረኒ። እንታይ ናይቲ ዳዕዋ ወጺኻ ምዝራብ ትርጉም እስከ ንገረኒ፣ بالله عليك። ላ፣ ላ፣ ኣነ እኮ እብለኪ ኣለኹ፣ ኣነ ብጣዕሚ እየ ዝከታተለኪ፣ ካብቶም፣ ያኒ፣ ካብ ቀደም እየ ዝርእየኪ፣ መሻኣላህ፣ ኩሉ እዚ ንከታተል ኢና እቲ ዕልምኺ። ሕጂ ግን እዚ ጉዳይ፣ ኣንሕና፣ መሻኣላህ፣ ሎሚ ምሸት ጽቡቕ ኢና ዕልሚ ጸኒሕና፣ ጽቡቕ ክስታይ ጸኒሕና። በታ ዕልሚ ተትውድእያ ጽቡቕ ነሩ፣ ማለት፣ እቲ ተቢልና ምኸድና፣ ማለት እየ፣ ተረዲእክኒ? በዓል ኤልሳ መጽኤን ድማ ሰሙን ዝገበረ ድዩ፣ ክልተ ሰለስተ ሰሙን ዝገበረ መሊሳ ሓዊ፣ ሓዊ እያ ተብለሉ ዘላ። ካብዚ ጥንቅቕ ንኽትብሊ፣ ንዓኺ እምበር፣ ንስኺ ደኣ ወላ ሓንቲ ጌጋ ዝበሃል የብልክን። ዝኾነ ነገር ግን ካብዚ ጥንቅቕ ንኽትብሊ እምበር፣ ወላ ሓንቲ ናህኪ ጌጋ ዝበሃል ወላ ሓንቲ የለን፣ ያ ኡስታዛ። أبشر، لعله خير. عسى أن تكرهوا شيئا وهو خير لكم. ንሕና እኳ ኣይንፈልጦን ኢና። ንሕና ዝመጽእ ሸሪ ይኹን ዝመጽእ ኸይሪ እንታይ ሒዙልና ይመጽእ ረቢ እዩ ዝፈልጦ። ስለዚ بعض الأحيان ንዓና ብዙሕ ነገር ክንመሃረሉ ኢሉ ረቢ ኣብ ዝኾነ ቦታታት ይእትወና እዩ። لكن ንሕና لازم نفتح، مش نغلق። ንሕና ግን እቲ ሙሽኪላ እንታይ ኮይና፣ إغلاق እዩ ዘለና። نعصب ونغلق። ፈጺምና እንታይ ሽሙ ክነብል ኣይንኽእልን። ኣነ እዚ ጉዳይ እዚ ዝተረኸበ ከማን ኣነ ብወገነይ ብዙሕ ነገር እየ ተማሂረሉ። ምስ ብዙሕ ሰብ ናቂሸሉ እየ። ትማሊ ካብተን ሓሪቐን መሊኣ ዝደወለትለይ መሰጅ ዝረኸብክዎ ማለት እዩ። ደዊለላ። ንኽንደይ ሰብ ባዕለይ ደዊለ እየ ከረድኦም ኢለ ገሊጸሎም። ተረዲእካኒ? لأنه يهمني እቲ ዝሰምዓይ ሰብ ከማነይ وجهة نظره ትኽክል ብኣይ ክኸውን። ንምንታይ ብኣይ ዘንቢ ስቕ ኢሉ ዝዛረብ? ሽዑ ምስ መሊኣቶ ዝነበረ ብጣዕሚ ብዙሕ ነይሩ። ድሕሪኡ ግን ምስ ተረዳዲእና፣ ዓፉ በልኒ፣ ዓፉ በልኒ ተባሂልና፣ ሽግር የለን፣ ተዓጻጽዩ ተወዲኡ። لأنه ኣነ እቲ ናይቲ መስለሓት ዳዕዋ፣ መስለሓት ዲን እዩ ዘርእየኒ ቀንዲ ነገር ማለት እዩ። ብውልቀ ሰብ ከምዚ ጌርካ ክተቕምጦ ከለኻ ግን፣ ያማ ንሕና ክንደይ ሰብ ሳሊሒን ዝነበሩ ከምኡ ገይሩ፣ እቲ ትሁማ ይጸንሕ ማለት ኣይኮነን። ንዓይ እኮ ወላ ሓንቲ ይገብረንን እዩ። ኣነ ንዓይ ብሕማቕ ዘተህመኒ ሰብ እኳ የለን እዩ ክነግረካ። ላኪን በዚ ከምዚ ጌራ ኢሉ ጌጋ ከቐምጦ እንከሎ ግን ኣብቲ ዳዕዋ ንመጻኢ እውን ኣብ ዝኾነ ነገር ተተዛሪቡ ኣነ ሱቕ ኣይብልን እየ ኢለ እየ ድማ። መጻኢ ግዜ እውን ገለ ነገር ተሰሚዐ ሱቕ ኣይብልን እየ። ክዛረብ እየ፣ لأنه እዚ يدخل في الأمر بالمعروف والنهي عن المنكر። እቲኦም ሽዩኽና ናህና مع الأسف ዘይምዝራቦም ኣነ ይሕዝነኒ እዩ። እሳቶም ከማን ክዛረቡ እዩ ዝግብኦም ክነግረካ። لا لا፣ ናይ ምዝራብ ኣይኮነ፣ ክትዛረብ ዝኾነ ጌጋ ርኢኻ ምዳና ኣብ እስልምና ዝኾነ ነገር ከተብል፣ እዚ ምዝራብ ወላ ሓንቲ፣ يعني እወ። ረበና ሓስበና እዩ ካብቶም ትፈልጡ መሻኣላህ ከማን። ላኪን ንሕና ሕጂ እዚ ተዛሪብ ኩሉ መሻኣላህ ኣብታ ግዜኣ እዚ ተዛሪብ ኩላ፣ ኣብታ ጉዳይ እዚ ተዛሪብ ኩላ ኣብታ ግዜኣ መምክን ዝፀርፉኹ እውን ተቢሎም ምኾኑ እዮም። ኣነ ስለ ኣብ ቁኑዕ መገዲ ስለ ዘለኻ ድማ ናይ ግድን ኣይኮነን ሰብ ኩሉ ቁኑዕ ኣለኻ ክብለካ። ዲን ዘይፈልጥ ኣሎ፣ ኣይኮነን። ክንደይ ኣስላም ኣሎ፣ بالضبط ወላ ሓንቲ ኣይኮነን። እንታይ ምዃኑ ዘይፈልጥ ኣሎ። أكيد، أكيد። ላኪን እንታይ ክኸውን ዘለዎ? ኩላትና ኣብ ገገዛና እው፣ ሕጂ ስኺ መሻኣላህ ኣብታ ግዜኣ ነታ ተጋግያ ነራ ከምዚኣ ከምዚኣ ጌጋ ኣላ ኢልኪ ተወዲኣ። እሞ ንስኻትኩም ሆይልኩም ኣዕተሪድኩም እምበረይ ወላ ሓደ ሰብ፣ እዚኣ ጌርክያ ዘለኺ ልክዕ ክትከውን እያ ኢሉ ሓደ ሰብ መፂኡ ንዓይ ተዛረበኒ ሰብ የለን ክነግረካ። ሹመይን ዘይሹመይን ተዋሂበ في ثواني፣ ከምዚ ተረዲእካ في ثواني። يعني سبحان الله፣ እወ። يعني ጸላኢኻ ከማን ከምኡ ገይሩ እንታይ ሽሙ ኣይጸልመካን እዩ። ምሽ ዶ ሓውካ ኣስላማይ ሓውካ ናሃትካ ትጽበ ካብኡ ብዙሕ ነገር ኩሉ ይኮነን። ሕጂ ከማን ክዕምም ኣይደልን እየ። لأنه ብዙሕ ሰብ ደዊሉለይ እዩ ክነግረካ። ብዙሕ ሰብ ንሕና ብጎኒ ከለና እወ። ይርድኣና እዩ ኢሎም ብዙሕ ሰብ ዝበለሉ እዩ። ናሃቱ ሓቂ ከትርፍ ከማን ኣይደልን እየ። ላኪን عموما እዚ ነገር እዚ ኣብ ገገዛና ከይድና እዚ ናይ ዑንሱርያ ጉዳይ ብሕልፊ ክንዘራረበሉ ኣለና እየ ዝብል ኣነ ዝኣምን። ነቲ ዝመጽእ ጀነሬሽን ቆልዑት ኣይነሕልፈሎም በጃኹም። لأنه እዚ ንዓና ኣእሪጉና ኣብልዩናስ ንኻልኦት ከማን በጺሕዎምስ እንደገና ክንቅጽለሉ ሓራም፣ ወላሂ ሓራም እየ ኣነ ዝብል። لا لا፣ ጽቡቕ ኣለኺ ኡስታዛ፣ ወላሂ ኣብሽርኪ፣ ንስኺ ቀጽልዮ፣ እቲ ዕልምኺ ቀጽልዮ፣ መሻኣላህ። ኣንሕና ድማ ጌጋ ኣላ ምስ በልክያ፣ ክንደይ ሰብ ስለምንታይ በቶም ናይ ቤንጤ ኣቢሉ ስለ ዝነበረ፣ እቲ ክሳይ ተቢሉ እዩ ነው፣ ውሽጢ ውሽጢ ሕማቕ ኩነታት ስለ ዝነበረ፣ ሰብ ድማ ኣብ ቀረባ እዩ ዘሎ ኡስታዛ፣ ተረዲእክኒ? ኣብ ቀረባ ስለ ዘሎ፣ ተቢሉ እቲ ናይ ውሽጢ ውፅእዎ ማለት እዩ። ኣባኺ ንስኺ ምስ ተዛረብኪ ኣባኺ ውፅእዎ እቲ ጉዳይ ውሽጢ ውሽጢ እዩ ነሩ። ሕጂ ስኺ ግን ናህኪ ገርኪ ኢኺ፣ እታ ናህኪ እቲ ልክዕ ገርኪ ኢኺ፣ ተዛሪብኪ ተወዲኣ እታ ፊልም እቲ። ሕጂ ድማ ሎማዓንትስ መሻኣላህ ዕልሚ ገርኪ፣ መሻኣላህ ጽቡቕ ክንከታተል ኣምሲና። እቲ ጉዳይ እቲ ንምንታይ እዩ ዘብል ዘሎ? ተወዲኡ እኳ እዩ እቲ ሕጂ እውን፣ ጉዳይ። ሕጂ እውን ተወዲኡ እንድዩ፣ ግን ሕጂ ክኸውን ዘለዎ እንታይ እዩ? እወ፣ ሕጂ ኣብቲ እዚ ጽንሕ ኣይና እንዶ፣ ወላሂ ኣብቲ ልዓዚም እንታይ ኣብ ክንደይ ላይፋት ክነግረካ፣ ኣብ ናይ ክንደይ ኤርትራ ላይፋት ኣትዩ ብዛዕባይ ዘይተዘረበ ዘይተባሃለ ነገር የለን፣ ኣንዋር። ዘይተባሃለ ዘይተገበለ እወ። ነገር የለን። ስጋብ ኢትዮጵያ ከማን በጺሑ ክነግረካ። ስለዚ ወላሂ እወ። ሓራም። لأنه ንሕና ባዕልና ኢና ዓቐባ ንኸውን ዘለና ነቲ ዳዕዋና እምበረይ ካልእ ሰብ ኣይኮነን። ንሕና እወ። ما نلوم الآخرين. خلينا نلوم أنفسنا، نحاسب أنفسنا إحنا أحسن። ኣነ ዝብል፣ ኣነ ኩሉ እስላማይ፣ ኣብ ዝኾነ ዓለም ዘሎ ኣብ ጽቡቕ ደረጃ ክበጽሕን ጽቡቕ ክኸውንን ሰላም ክረክብን፣ ኩሉ ፍትሒ ክረክብን ዝምነየሉን ዝደልየሉን፣ ተደይ ኮይነ፣ ካብኡ ንላዕሊ ግን ኣነ፣ እወ። ንማንም ሰብ፣ ካልእ ከኣ ከም ዝብሎ ዘሎ ሕጂ ሓውና ኣብዚ ነዞም ኩፋር ኣይተመስግንዮም፣ እወ። ኣይተብልዮም ዝብል ዘሎ፣ ወላሂ ኣነ ንዓቶም لا، ከማን لا፣ ኣይዘልሞምን እየ። ዝበሃል የለን። ኣይዘልሞምን እየ ኣነ። እንታይ ገዲሱኒ? كل واحد يتحاسب على نفسه። ኣነ ንዓይ ረቢ ዝሓስበኒ፣ ኣነ በቲ ናቱ ርእይቶ ኣይኮነን ክሓስበኒ፣ ንዓይ ረቢ በታ ናተይ እዩ እወ። ዝሓስበኒ። ስለዚ ኣነ ርእይቶይ ከምኡ ኣይድግፎን እየ። لأنه ማንም ወላ ኩፋር ይኹኑ ወላ ኩፋር ኣይትበሊ ኢሎምኒ ሕጂ ንዓይ መሰለን ክነግረካ። ኣነ ብቐዳማይ ኩፋር እንታይ ማለት እዩ ገሊጸሎም። ኩፋር ማለት ኣብ እስልምና ከምዚ ከምዚ ማለት እዩ። ስለዚ እዚኦም ክርስትያን ኣሕዋትና ከማነይ ብኢንሳንያ ብደቂ ሰባት ኣሕዋትና ዝኾኑ ደቂ ዓድና ድዮም ወላ ጎረቤትና ድዮም ወላ እዚኦም ሕጂ ኣነ መጺኦም ኣብ ብዛዕባ ቁርኣን ከምዚ ኢልኪ ኣይትዛረቢ ክንኩሪ ኢና ተበሉና ኣነ ሱቕ ይብል መስለካ? ኣይብልን እየ። ወላሂ፣ لا، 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 لا፣ ኣብኡ እሞ ዝደለዮ ክሰምዕ እዩ፣ ዘይደለዮ ከዓ ጉዕፎ። ኣነ ንዓኣቶም፣ እሳቶም ግን እንታይ እዮም ኢሎም? ሓቂ ኮይኑ ስለ ተሰምዖም ብዙሕ ሰባት ረስፔክት ዘለዎም ናስ ሙሕተረሚን ክንደይ ጽሒፎምለይ እዮም ክነግረካ። ምስጋናይ ከዓ ኣብጺሐሎም እየ ንዓኣቶም። እወ። ለኣኑ ኣነ ኣይፈልጡኒ፣ ኣይጥይቁኒ፣ በሺ ዘይፈልጡኒ፣ ዘይጥይቁኒ ንሳቶም ስለ ንዕኦም ስለ ዝደገፍኩ ኣይኮንኩን። هم شعروا إني أنا قلت الحق። እንተሄና ካልእ ወላ ሓንቲ ንዕኦም፣ ዘራኽበኒ ሓንቲ እንታይ ሽም የለን። ለኣኑ ካልኦት ከማን ኣለዉ፣ ንምንታይ ብዛዕባ እስልምና ተዛሪብኪ ኢሎም ክንደይ ሕማቕን ጽቡቕን ዝዛረቡ ኣለዉ። ሕጂስ ንሕናስ፣ ያኒ፣ እዚ እሞ፣ ቁርኣን ረቢ እንታይ ኢሉና? እወ። ያኒ፣ لا يجرمنكم شنآن قوم على ألا تعدلوا، اعدلوا هو أقرب للتقوى ኢሉና። يا أخي الإسلام، ያኒ፣ حط لكل شيء ሚዛን ገይሩሉ። ንሕናስ ሚዛንና ዘይንፈልጥ ንምንታይ ኢና? الله المستعان، الله المستعان። ንሕና እታ ንእሽተይ ንኽእላ ንቐይር፣ ናይ ረቢ እዩ ኩሉ ነገር። ኣነ፣ ካብዚ ተላዒለ እየ ዝዛረብ ዘለኹ። እወ፣ ያ ኡስታዛ፣ ወላሂ ሰብ ጽቡቕ ኣለኺ። በስ ከምዚ ድብለኪ፣ ናይ ምንታይ ድሕርኦ ደሎ እቲ ሰብ ናይ በዓል እዛ ኤልሳ ሕጂ ትደውል፣ ወላ ሓንቲ፣ መን እያ ትደውለልኪ፣ መን እዩ፣ ኣይትደውለልኪ ድብለኪ ሰብ የለን። ግን እቲ ጉዳይ እሳ ኣበይ ነራ? እቲ ነስላም ክሕረዱ እዮም ክንደይ ሰብ እሞ ሕጂ መሊስኩምላ ምሽ ርኢኻ ሕጂ እዚ ኩሉ እስኻ ወሓምድ ወኩልኹም ክትምልሱ ከለኹም ከምዚ ኣይፅቡቕን። እሳቶም ከዓ ይሰምዑ። ናይቲ እስላማይ ርእይቶ ከዓኒ ከምዝታት ከም ዘይድግፍ ከዓ ይሰምዑ። ተወዲኡ። ምክንያቱ ንሕና ግን ሱቅ ክንብል ከለና ንሕና ብዛ ዓዲ ሕጂ ብስዊድን ዝኾነ ነገር ብዛዕባ እስልምና ተመልከተ ካልኦት ገለ ወፂኦም ክዛረቡ ከለዉ ኩሉ ግዜ ይፅበዩና እዮም። ንስኻትኩም ከ እንታይ ትብሉ ኣለኹም ይብሉና። ንሕና ከማን መውቅፍ ክንወስድ ይደልዩና ማለት እዮም። በቲ እስልምና ዝብል እንድሕረ ካብ ሓደ ዓዲ እንዳተቐመጥካ ከለኻ ኣብቲ ሓደ ሰማይ እንዳተቐመጥካ ብሓደ ሕጊ እንዳኸድካ ከለኻ እንድሕር ካልእ ነገር ተዛሪብካ ኣሃ እሞ ነዚ ነገር እዚ ሕማቕ ትድግፎ ኣለኻ ትበሃል ማለት እዩ። ስለዚ እዚ መውቅፍ እዚ ንሕና ምውሳድና ንዓና ምርኣይና ንዛ ሰብ እዚኣ ነተመና ለሃ ልኸይር ኣብቲ እስልምና ኣትያ ፈሊጣቶ ፈትያቶ ክትነብር ንሕና ናይ ኩላትና ድልየት እዩ። ላኪን ብኩላትና ሽም ወፅያ ከምዚ ክትዛረብ ከላ ግን ኣይንድግፎን ኢልና ኩላትና ሓደ ኣፍ ዳ ኢና ክንከውን ነይሩና እምበር እዚ ኩሉ ዕግርግር ኣይድልን እንዲ ነይሩ። ግን ኩሉ ነገር ከዓ ረቢ ሕክማ ኣለዎ። ንምንታይ? ስለዚ እሱ እዩ በስ ኣትና ንብል ዘለና። እስኺ ድማ ኣብ ሽርክ ቀፅልዮ። ክንደይ ግዜ እዮም ክገድፎ ዶ ገለ መለ ክትብሊ ሰሚዐኩም። ንሰብ እሱ ቀዳማይ ነገር ንረቢ ኢልኪ ስለ ትገብርዮ ዘለኺ ንሰብ እታ ደላትኪ ትገድፎ እዮ ከማን ስማዕ እንዶ ክነግረካ ዩኑስ ዓለይሂ ሰላም እንታይ ገይሩ? ኣነ እንኳን ዶ ኣነ ወላ ሓንቲ ታራ ሰብሲ ዩኑስ ነቢ ዓለይሂ ሰላም ደኺሙ ሰልችዎ ካብቲ ህዝቡ ምሽ ገዲፍዎም ከይዱ ኣበይ ኣትዩ? ረብል ዓለሚን ያኒ ኣይከኣለን፣ ሰብሪ ገበረን ኣይተሓመሎን ነቲ ህዝቢ። ኻላስ ከይዱ ሑት በሊዕዎ። ረብል ዓለሚን ከዓኒ ክቐፅዖ ክሪኦ ኢሉ ንዕኡ ከዓኒ ክፈትኖ ኢሉ ከዓ ሑት التقمه الحوت ወሲድዎ። ስለዚ ክትበፅሕ ትኽእል ኢኻ ሓደ ሓደ ግዜ ትብል ኢኻ። ምክንያቱ ፍዕለን ያኒ ሰራሕተን ናህና ህዝቢ ቀሊል ህዝቢ ይኮነን ክነግረካ። ያኒ ንክትምዕብል ብዙሕ ነገር ክተብል ከለኻ ኣብ ከምዚ ኩሉ ግዜ ክኸውን ከሎ ከምኡ ሓሳብ ይመፀካ እዩ። ማ ገሪብ ያኒ ኣነ ከዓኒ ሓሳበይ ዓው ኢለ ስለ ተዛረብኩ እየ እምበረይ ቅድሚ ሕጂ ከዓ ነይረ እየ 3 ዓመት ኣነ ጠጠው ኣቢለ ነይረ እየ ብከምኡ በዚ ከምዝታት ሽግር። ምክንያቱ ኣነ በኒ ኣድማ ያኒ ወላ ሓንቲ ጠጠው ከብል ይኽእል እየ። ያኒ እቲ ዳዕዋ ኣነ ብኣይ ወላ ብዘይ ብኣይ ክቕፅል እዩ። ኡስታዛ ማዕለሽ ዳ እምበር እሱ ፅቡቅ ኣለ። እቲ ሪሳላ ደብለልክ ደሎ ከማን ሽወያ ሕርቕርቆ ስለ ዝነበሮ እቲ እስልምና ይፅረፍ ስለ ዝነበረ ብከምኡ እዩ። እስኺ ብክስታይ ገርኪ ትውሰድዮ ኣብ ሽርኪ ስኸ ቀፅልዮ። እሳ ኢና ንብለኪ ኣብ ሽርኪ ኣንሕና ድማ ደብል ኣብ ጎንኺ ኣለና ማለት እዩ። ባረከላ ፊክ ጀዛከላ ኸይር። ትፈልጥ እዚ ዝደወለለይ ቆልዓ ሎማዓንቲ እንታይ ኢሉኒ? ሓታ እቲ ድሩስ ክትገብሪ ከለኽስ ከሽርኪ በቃ ንሕና ሕጂ ክንርእየኪ ከለና ሲ ወላ ንፈርሐኪ ኮይና ኢሉኒ። ኣነ ከዓ ኢለዮ። ኣሕና እንታይ ከም ስምዐኒ ኡስታዛ ከምዚ መስኪ ፃዕዳ ልቢ ስለ ዝኾነ እሶም ከብሉ ከምዚ ያኒ ክዛረቡ ከለዉ ንሰምዑ ወላሂ እቲ ክሳይ ማይ ትፈልጥዮም እዩ። ኣለዎ ሕጂ እቶም ሓደ ክልተ ማለት እዩ። ወላሂ ዝፈልጦ፣ ወላሂ ዝፈልጦ ክነግረካ። ጥንቅቕ ኢልኪ ናቶም ክሳይ ርኢኺ ኡስታዛ፣ ናቶም እቲ ክሳይ ርኢኺ ጥንቅቕ ኢልኪ ከተብሊ ክትክእል ኣለኪ። ግን ንሳቶም ኩሎም ድማ ኣይኮኑን እኮ። ንሕና እኮ ኩሎም ኣይንበል ኣንታ ኣንዋር፣ ኣንዋር ስምዓኒ። ኩሎም ኣይንበል። እሳቶም ከማን ኩሎም ኣይኮኑን። ኩላቶም ኣይኮኑን። ንሕና እውን ኩላቶም ክፉኣት እዮም ኣይንበል። ኩላቶም ሕማቕ ይሓስቡ እዮም ኣይንበል። ቁርኣን ከማን፣ ቁርኣን እንታይ ኢሉ ብዛዕባ ነሳራ እንታይ ኢሉ ኣቕሚጡ? ሚንሁም ከምዚ ዝገብሩ፣ ገሊኦም ከምዚ ይገብሩ፣ هم أقرب إليكم مودة ኢሉና ኣብ ቁርኣን። ሓታ ብዛዕባኦም ክዛረብ ከሎ ያ ጀማዓት ልኸይር ብዓዳላ እዩ ተዛሪቡ። ስለዚ ንሕና ኩሉ ኣይነጠቓልሎ፣ ኩሎም ከምዚኦም ኣይንበል። ኣለዉ ክንደይ ዓቋላ ኣለዎም ንሳቶም ከማን። ኣነ ክብለኪ ኣለኹ ሓደ ክልተ እዮም በዓል ሕጂ ቢንያም ድውለልኪ ነሩ ብቐዳማይ ንፅባሒቱ ወፂኡ ሙሉእ ምሸት ንሰይድና መሓመድ ክፀርፍ ኣምስዩ። እታ ምሳኺ ዝዛረባ ነበረ ኣንታ ሞታ ጀሃነም እሱ እንዲ ክኣትዋ ክኣትዋ እንዲ ሞታ ጀሃነም እኮ ክኣትዋ እዩ። ንሕና ሲ ሰራሓተን ኣነ ከምኡ ኢሎም ተዛሪቦ ኢለ እሶም መልሓሶም ክሳይ ኣጥዒሞም ስለ ደብሉ ጥንቅቕ ክትብሉሎም ንስኺ እዚኣ ኢና ንላበወኪ ኡስታዛ። ባረከላ ፊክ። ንዓይ እሳቶም መልሓስ ኣጥዒሞም ዝመፅሉ ምክንያት ኣይክህልዎምን እዩ። ናተይ ዓላማ እውን ይርእይዎ ኣለዉ። ላ ንዕኦም ኢለ ወላ ሓደ ኢለ ስለ ዘይኮንኩ እሳቶም ሕማቕ መዓልቲ ክዛረቡ እንከለዉ ኣነ ኣድላይ ኢለ ተሓሲበዮ። ከምዚ ኣነ እኮ ተባሂለ እየ ጆን ከምዚ ኢሉ ብዛዕባ ረሱል ሰለላሁ ዐለይሂ ወሰለም ስለ ዝዛረብ ዘሎ ንዒ ወፂኺ መልስሉ ኢሎም ደው ኢሎም ለይ ኣይምልስን እየ ኣነ ኢለ። ኣና ዳዕወቲ ከምኡ ይኮነትን። ኣነ ናተይ እስልምና ከፍልጥ ጥራይ እየ እምበር ነቲ ሓደ ነቲ ሓደ ክምልስ ግዜ የብለይን። ኣይምልስን እየ ኢለ ዓፅየዮ። ስለዚ እቲ ካልእ ሰብ ከምኡ ዝገብር ዘሎ ከዓ በቲ እስላማዊ ኣገባብ እንድሕር ዝገብሮ ኮይኑ ሽግር ኣይመፅን እዩ። ባረከላ ፊክ ኣንዊሕና ኣሎም እኽዋና። ተስፋ ገብር እዚ ነገር ኣብዚ ክዕፆ እዩ እንሻላህ። ግን ንስኻትኩም ድማ ኣብቲ ኣኼባኹም ድዩ ኣብቲ ጀማዓትኩም ዲኹም ኣብቲ ኣነ ዘየለኹሉ ቦታ ኣብፅሐለይ፣ ይስማዓለይ፣ ኩሉ ሰብ ይስማዓለይ፣ ኣብፅሑለይ። ኣነ እዚ ነገር እዚ ንዓይ ብዝኾነን ዘይኮነን ሽመይ ክልጥፈኒ ብምሕማቕ ኣይደልን እየ። በቃ ብሓፂሩ ኣምሓርኛ ከማን ኣይገለፅክዎን፣ ተዛሪበ ነይረ እየ። ግን እዚ ነገር እዚ ጠጠው ክብል ኣለዎ። ብድሕረይ ኮይኑ ሰብ ተደልዩ ንዓይ መፂኡ ምሳይ ደኣ ኣነ ዘለኽዎ ቦታ ደኣ ይዛረብ እምበር ኣነ ዘይብሉ ቦታ ብዛዕባይ ክዛረቡ ክናቐሹ ክውዕሉ ሽመይ እንዳተለዓለ هذا لا يجوز። ለኣኑ ኣነ እቲ ነገር እዚ ተዛሪበሉ ኣልዒለሉ ድዮ ንዓይ መፂኡ ኮፍ ኢሉ ኣብ ኣኼባ ጌርኩም ተደሊኹም ሱዓድ ንምንታይ ከምዚ ጌርኪ ንምንታይ ከምዚ ኢልኩም ትሓትኑ ትኽእሉ ኢኹም። ኣቡ ዓብደልሃዲ ከዓ ባረከላ ፊ ኣትዩ ርእይትኡ ተዛሪቡ እዩ። ኣነ ካብቲ ሸርዒ ስጋብ ዘይወፃኹ ናይ ካልእ ሰብ እንታይ ሽሙ ተበለ እንታይ እዩ እቲ ዘሕዝነካ እቲ ዘይኮነ ፕሮፓጋንዳ ስለ ዝኸይድ ስለ ዝብተን ዘሎ ናይ ሎሚ ካብ ዘለናዮ ዘመን ከዓ ሓሳዊ ዝእመነሉ ሓቀኛ ዘይእመነሉ ስለ ዘለና ነዚታት ሰራሕተን ክንዛረበሉ እዩ ዝግበኣና። ረቢ ዝፈርሕ ሰብ ተልዩ ነቲ ካልእ ዝሰምዕ፣ መሓዝተይ ኣብ ስዑድያ ዘለዋ ኣብ ኣሜሪካ ዘለዋ ጉድ ረኺበን ቀንየን ክነግረካ ነቲ ኸረዳኣ ነቲ ኸረዳኣ ከምዚ ባህላ እያ ሱዓድ ከምዚ ገይራ እያ ከምዚ جزاهن الله خيرا። ተረዲእኻኒ? ንዕአን ከማን ኢለየን ሎም መዓንቲ ደውላ በለአን እተን ከምኡ ኢለን ዝዛረባኻን ብዛዕባ ክዳነይ ድየን ዘይተዛረባ ብዛዕባ ገለ ድየን ዘይተዛረባ ይደውላለይ። ኣነ ካብ ሸርዒ ወፂአ እዚኣ ሱዓድ ጌጋ ጌርኪ ዝበላኒ የምፅኣለይ ደሊል ሒዘን መፂአን እዚኣ ጌጋ ኸይበላኒ ድሕሪኡ ኣነ ክምለስ እየ ካብታ ጌጋይ። فإن شاء الله ኣብዚ ክንድምድሞ ኢና። بارك الله فيك جزاك الله خير أنور. الله يعافيك، ربي يحفظك. شكرا، جزاك الله. الله يسلمك. السلام عليكم. ወዲ ሳልሕ ኣይደወልካን። طبعا ቁፅርኻ የብለይን። ብዙሕ ፅሒፍካ። እስከ ጀማል ደዊሉ። ኦኬ። أوكي. السلام عليكم. تفضل. السلام عليكم. هلا، السلام عليكم أستاذة. وعليكم السلام ورحمة الله وبركاته. يعني كيف الحال؟ كيف أمسيتي؟ تمام؟ الله يسلمك. ሽምካ ከይልዓልኩ ተዛሪበ፣ يعني ሎማዓንቲ ከም ዝወረድኩኻ፣ ከም ዝባህደልኩኻ ገሊፀ። لا، تمام. سمعك نيرة، لأنه رسمت البسمة في وجهي، الحمد لله. ሳሚሕካኒ ኢኻ ግና፣ ምሽ? سامحك، ከምታ سامحكني. والحمد لله رسمت البسمة في وجوهنا، الحمد لله. ሎማዓንቲ እቲ ንደልዮ ዝነበርና እዚ እዩ። ما شاء الله، يعني زهر في وشك. ከምዚ ኢና ንደሊ ንሕና፣ دائما ፍሽኽሽኽ እንዳበልኪ፣ ከምታ ዘልመድክና ቅድሚ ሕጂ። الله يسلمك. ከማ ክትቅፅል ኢና ንደሊ፣ إن شاء الله. الله يسعدك، الله يسعدك. الله يبارك فيك. وإياك إن شاء الله، وإياك. ሎማዓንቲ سبحان الله، يعني እቲ ክስታይ ልክዕ እዩ። እቲ ነገራት ገለገለ ክርስሳዕ ዝነበሮ ወላ ክትትንክፎ የገድደካ እንድዩ እቲ ጉዳያት። الحمد لله፣ ንእሽተይ ትንክፍ ትንክፍ እንዳበልኪ ኩሉ ገሊፅክዮ ኢኺ። والحمد لله፣ እቲ ድሩስ ከምቲ ዝበልክዮ ክቕፅል እዩ። ዝኾነ ክስታይ ካልእ ኣንፃር ርእይቶ ዘለዎ ሰብ መፂኡ ይቐርብ፣ ይድውል፣ ይበርሃሉ ማለት እዩ። እንታይ ነይሩ ገምታት ገለገለ ካብ ሰብ በይኑ ኮይኑ ኣብ ካልእ ቦታታት ምስ ካልእ ሰብ ዝዛረብ፣ يعني ግልፂ ብግልፂ ኮይኑ ዳይሬክት ንዓኺ ክረኽብኪ ጥራይ እዩ ዘለዎ። ሽዑ أنت توضحي له በራኪ፣ ባዕልኺ ክትውድሕሉ ትኽእል ኢኺ። فالحمد لله، يعني بنت، يعني فاهمة، يعني مرة متعلمة وفاهمة، يعني تمام، ونحن نستفيد منك. عشان كده ከምዚኣ ጥራይ ኣይትኽልአና። الله يسلمك. ኣነ ኸዓ እቲ ሸባብ፣ ብሕልፊ እቲ ሸባብ ሲ፣ يعني ዓቕሉ ሙተነውር፣ እስኻትኩም ኢኹም፣ يعني ንዝመፅእ ሓላፍነት ሒዝኩሞ ትኸዱ። ንስኻትኩም ኢኹም በቲ ዘሎ ኩነታት ሕጂ ብዙሕ ነገር እንዳተጠቐምኩም ኣብ ነበረ ሲ፣ ንሕና ኣብታ ፀባብ ሓንጎልና ከምዚ ኢልና ክንነብር፣ يعني ብንእሽተይ ትኽክል ስለ ዘይኮነ፣ والله، يعني ከምቲ ብቐዳማይ ዝበልናዮ፣ الإسلام جاء ليخرج الناس من عبادة العباد إلى عبادة رب العباد، ومن ضيق الدنيا إلى سعة الدنيا والآخرة ኢሉ رب العالمين ገይሩልና። እዚ ሲ ንሕና ከዓ ሓንጎልና ተስፊሕናዮ፣ ቀልብና ተስፊሕናዮ። والله ምስ ማንም ሰብ ወላ رب العالمين ሲ حوار ምስ ሸይጣን ከይተረፈ حوار ገይሩ رب العالمين ተዛሪብዎ። ንምንታይ ኣንታ ኢብሊስ ከምዚ ጌርካ? እንታይ ኮንካ? ما منعك أن تسجد لآدم ኢልዎ። ኣነ ኣዚዘካ እንታይ ኮንካ ዘይትሰግድ ኢልዎ። ንምንታይ ሰላም ዘይትብሎ ንኣደም ኢልዎ። ኣነ خلقتني من نار وخلقته من نور ኢሉ፣ من طين ኢልዎ። يعني ረቢ ሲ ንምንታይ ንዓና እዚ ነገር እዚ ነጊሩና? يعني ረቢ ንኩሎም ክድምስሶም ኣይክእልን ብሓንሳብ እንድሕር ደልዩ፣ لكن حتى ንኩሉ ሰብ ነናሃቱ ሂብዎ። حتى ንዕኡ ከማነይ ኢብሊስ ርኢኻ يوم القيامة፣ يعني ተስፋ ኣይቆርፅን እዩ፣ እኒ ረቢ ክረሕመኒ ኢሉ። ኩሉ ሰብ ክቕፍረሉ ከሎ ረቢ ሸይጣን ክቋመት እዩ፣ ከምዚ ኢሉ ክቋመት እዩ። لأنه عشم إبليس في الجنة ይበሃል። ላኪን هيهات ኣይረኽቦን እዩ እዚ ነገር እዚ። ላኪን ሓታ ንዕኡ ረቢ ከምኡ ኢሉ ዕድል ሂቦ። እምበኣር ዕድል ሃበኒ ክጸንሕ እየ ደልየ ኣነ ስጋብ በኒ ኣደሚን ዘለዉ ንዓቶም ከስሕቶም እየ፣ ኣብ ሕማቕ ክእትዎም እየ። እምበኣር ከስ ሕራይ ጽቡቕ ኢልዎ ረብል ዓለሚን። ጽናሕ። ላኪን ናቶም፣ إنك من المنظرين. ኣይዋ፣ ነቶም عبادي الصالحين ግን ليس لك لهم عليهم سلطان። ኣይትኽእልን ኢኻ፣ ንዕኦም ክተጥፍኦም ኣይትኽእልን፣ ንዕኦም ክተስሕቶም ኣይትኽእልን። ንሕና ማንም ሓደ ዝረብሕን ዘየርብሕን ተዛሪብሉስ ከስሕተና ኢልና ንሕና ንፈርሕ እንድሕር ኮይናሲ፣ ናይ ብሓቂ ካብቲ ዓቂዳናሲ ብጣዕሚ ርሑቓት ኢና ዘለና ማለት እዩ። كل ما الإنسان يكون قوي في عقيدته፣ ናይ ካልእ ዓቂዳ ፈሳድ ክሰምዕ ከሎ መሊሱ ናሃቱ ይብርትዕ። ንዕኡ ከዓ ከመይ ገይሩ ከብፅሐሉ ዳ ይፅዕር እምበር፣ ንሕና ግን ከይብሉና፣ ከይሰምዑና፣ ከምዚ ከይፈጥሩና፣ ከምዚ ليه كل هذا الهوس؟ يعني أنا في رأيي إنه هذا هوس ما له أي لازمة። እንታይ እዩ ኣብቲ ናህና ቀጢልና ግን፣ ነቲ ካልእ እውን ንሕና ሙተሓድሪን ኢና። በቲ ዲንና፣ በቲ እስልምናናስ ሙተሓድሪን ካብኡ ንላዕሊ ምዃንና ብተግባር ክነርኢ ኣለና። ሙሽ፣ ኣብ ዝድልየና፣ ነታ ቅድሚ ሽወያ ዝጠቐስክያ ከማን እያ፣ ቅድሚ ሽወያ ገሊጽክያ ነርኪ፣ እታ ብዛዕባ ታዕሚም፣ ኣብ ታዕሚም ኩሉ ንዕምሞ ኮይና ብሓንሳእ ንልምና ኩሉ። እወ። لأنه ከምቲ ዝበልክዮ እዩ፣ لتجدن أشد الناس عداوة للذين آمنوا اليهود والذين أشركوا بالضبط. ولتجدن أقربهم إليهم مودة الذين قالوا إنا نصارى لأن منهم قسيسين ورهبانا وأنهم لا يستكبرون. أيوة. فدائما الله يرضى عليك. ጽቡቕ ኣሎ። እወ፣ الله يرضى عليك። ሕጂ ንሕና እዚ ኢጃቢ ዘሎ ኣብኣቶም ከመይ ጌርና ክነስተቕጥቦ ደኣ ንጽዕር ኣለና እምበር፣ ከምዚ ሕጂ ዝገብርዎ ዘለዉ ኣሕዋትና፣ ንዖም ክጸርፍሎም ይውዕሉ። ያኒ ኣነ ሓደ ደዊሉ ነይሩ ኢሉኒ፣ 10 ዓመት ምስኦም ተኻቲዕና ኣምሂሮምና ኢሉኒ፣ ንሕና ኣብቲ ሃይማኖትኩም ኣቲናሲ እቲ ضعف ዘሎ ናይቲ ሃይማኖትኩስ ክንፈልጥ ገይሮምና ብኣቶም ሰበብ ኢሉ እኳ። ያኒ እዚ ብጣዕሚ ዝሕዝን ነገር እዩ። ኣነ ኢለዮም ስማዕ እንዶ ሓዲስ ደዒፍ ኣሎ፣ ሓዲስ እንታይ ሽሙ ዝበሃል ኣሎ፣ እሱ እኮ ኣይንጥቀመሉን ኢና። ኖ ኣለዉ ዝጥቀምሉ ኢሉኒ። ሰሒሕ ሓቁ እዩ። ያኒ እስኻ ውሽጥኻ ወሻጢኻ ፈሊጦምኻ እንዳሃለውሲ ንሕና፣ ከምዚ ኣይንበል፣ ከምዚ ኣይንበል ክትብል ኣይትኽእልን ኢኻ። مع الأسف ሕጂ على المكشوف እያ ኩላ ሰብ ዘላ። ኩሉ على الواضح እዩ ዘሎ። ዲንና ኸ على الواضح ስለ ዝኾነ ንሕና ዝሕብእ ነገር የብልናን። እታ ቁርኣንና ሳንቲም ከውፁላ ኣይኽእሉን እዮም። ጌጋ ክረኽቡላ ኣይኽእሉን እዮም። ረብል ዓለሚን ተሓዲዎም እዩ። 1400 ዓመት ገይሩ ክረኽቡሉ ኣይከኣሉን እዮም። ንረሱል ሰለላሁ ዐለይሂ ወሰለም ይፅረፍዋ። هذا رسول هذا تحدي قائم إلى الأبد. ኣይዋ፣ ምፅራፍ ንረሱል ሰለላሁ ዐለይሂ ወሰለም ከ እንታይ እዩ ዘርእየካ? ሓቂ ዲን ሒዙ ስለ ዝመፀ ንዓና እውን ክፀርፉና እዮም፣ ነቲ ሓደ እውን ክፀርፉ እዮም። ነቲ ሕጂ ንሕና ላኪን ከመይ ጌርና ኣብቲ ዲን እሱ ቀጢልና፣ በቲ ዝብለና ዲንና ክንከይድ ንኽእል? ኣማ ያኒ፣ ክንዛረብ ንርከብ፣ ኣብቲ ተግባር ካልእ ኮይና ክንርከብ ከለና ግን ከምዚ ዓንተዎ ዝበልክዎ በዘን ኣሕዳስ ዝተገበራ ዘቐነያ ናይ ፉላን ናይ ፉላን ናይ ፉላን ኢለ ኣነ ክንደይ ነገር ምተዛረብኩሉ ነይረ፣ ካልድ። ላኪን ደሓን خلي فيما بيناتنا ንዝርዳእካን ንዝሰምዓካን ኢልካ ተብፅሐሉ ማለት እዩ። ኣብ ክትዛረበሉ ትኽእል ዘሎ ነገራት ግን ክትዛረበሉ ኣለካ። ለኣኑ ዘፍርሕ ነገር ንሕና የብልናን፣ ንሓብኦ ነገር ኣብ ዲንና የብልናን። ተፍሲር ባጢኒ፣ ተፍሲር ሓቂቂ ዝበሃል የብልናን። ኩሉ ዋድሕ እዩ። ስለዚ፣ ብኸምዚ መልክዕ ስለ ዝኾነ كله واضح. وهذا شرط من شروط الدعوة الصبر على الأذى فيه. ኣይዋ። بالضبط. ስለዚ ንሳቶም ከምኡ ይጻረፉ ኣለዉ ኢልና ኩላህና ደም ምፍላሕና ግን ኣነ ما بعرف፣ እቲ ኣብዚ ብዙሕ ምስ ብዙሕ ምክታዕ ይኸውን ሰበቡ ወላ ይምክን ኣይፈልጥን። በስ ኣነ ወላሂ ዘሰብ ዝተዛረበ ተዛረበ ኣይገርመንን እዩ። ለኣኑ፣ ላዝም ትትወቃዕ ንስኻ ከምኡ እቲ ዲን ከምኡ ሓሊፉ፣ ቅድሚ ሕጂ እውን ከምኡ ነይሩ፣ ሰሓባ እውን ከምኡ ኣሕሊፎም፣ ታቢዒን ከምኡ ኣሕሊፎም፣ ሕጂ እውን ክንደይ ሳሊሒን ከምኡ ኣሕሊፊኦም። أشرف الخلق، أشرف الخلق፣ ኣይደሓንን ካብዚታት። ኣይዋ፣ بالضبط። ፍሕጂ እንታይ እዩ ንስኻ ንዓኣቶም ከኣኒ ንሕና ኢንሳንየን ኣሕዋትና ኢኹም፣ ምክንያቱ ኩልኹም ግን ኣደም ወኣደም ምን ቱራብ ተባሂልና። ስለዚ በቲ ኾነ በቲ ኾነ ሓንቲ ኣዳም ሓንቲ ሄዋን እዮም ዘለዉ። ስለ ንራኸብ ምስኣቶም በቲ ጽቡቕ መንገዲ ንዑ ንዘራረብ፣ ንዑ ንከባበር። እዚኣ ዝገብርዋ ዘለኹም እከለ ዝገብራ ዘሎ ትኽክል ኣይኮነን። ስምዒት ናይ ኣስላም እኮ ትጎድኡ ኣለኹም። ኣንቱም ኣስላም ከኣ ንስኻትኩም እኮ ስምዒት ናይ ክርስትያን እኮ ትጎድኡ ኣለኹም ተባሂልካ ዘይከውን ነገር የለን። فعل الأمر ኣለና። سبحان الله في القرآن ولا تجادلوا أهل الكتاب إلا بالتي هي بالتي هي أحسن. ነዚ ክነንጸባርቕ የድልየና ደኣ እምበረይ፣ ሕጂ እውን ንሳቶም ተረዲኡካ፣ ኣነ ካብቲ፣ ኣነ ሙንሲፋ ክኸውን ሕክማ ጎድለና ኣሎ ኡስታዛ፣ ሕክማ። እወ፣ ሙንሲፋ ክኸውን ተደልየ እንድሕር ርኢኻ ካልእ፣ እቶም ኩሎም ዝጸሓፉለይ ክርስትያን፣ እቶም ኩሎም ኮሜንት ኣብ ገለ ዝብሉለይ፣ ወላሂ ክንደይ ዕቆላ፣ እታ ናይ ኢንሳፍ ከማን ቅድሚ ሽወያ ዝጠቒስክያ ነይርኪ፣ እታ ናይ ኢንሳፍ እታ ኣያ፣ ولا يجرمنكم شنآن قوم على ألا تعدلوا اعدلوا هو أقرب للتقوى. هذه هي آية الإنصاف. بالضبط، بالضبط. ሕጂ ንሳቶም ሲ በቲ ንዓይ ኣይፈልጡኒ ይጥይቑኒ፣ ንስኺ ንኹላትና ሰላም ተምጽኢ ወላ ገለ ዝበልዎ ኣነ ዘይኮንክዎ ነገራት ዝነገርዎ፣ ያዕኒ የቐንየለይ ኢለዮም እየ። ላኪን ኣነ ከምቲ ንሳቶም ዝገለጹኒ እውን ኣይኮንኩን እንድየ። ላኪን ንሳቶም ካብ ደስታ ተላዒሎም ሲ፣ ጠይብ፣ ረሱል ሰለላሁ ዐለይሂ ወሰለም ተዝረኽብዎ ደኣ ከመይ ምበሉ ነይሮም እዚኣቶም? ያዕኒ ለው የዕርፉ ኬፍ ይተዓመል ረሱል ሰለላሁ ዐለይሂ ወሰለም ቅድሚ ሕጂ ምስቶም ሓርብይን፣ ምስቲኦም ሙሳሊሚን፣ ምስቶም ዝሚን እንታይ ምበሉ ነይሮም ማለት እዩ። إنما الأمم الأخلاق ما بقيت فإن هم ذهبت أخلاقهم ذهبوا. በቃ። أخلاق أهم شيء، أخلاق والأدب. إندونيسيا، شوف، دولة كبيرة إندونيسيا. أيوة. إندونيسيا قالوا أسلمت بأخلاق العرب اليمن، تجار اليمن، بأخلاق ናቶም ጥራይ። فالأخلاق تصنع الرجال. صحيح، صحيح. بارك الله فيك، جزاك الله خير خالد. إن شاء الله ክህልወና እዩ ሙናቀሻት። على كل حال ኣነ መዋዲዕ ከምጽእ ከለኹ ከምዚ ሙናቀሻት ክንከፍት ኢና፣ بحيث إنه يعني نثري أفكارنا، وخاصة أنتم الشباب إن شاء الله. بارك الله فيك وجزاك الله خير. وإياك، أسعد الله أوقاتك بكل خير. الله يسلم، الله يسلم. ሕራይ ወደይ። الله يبارك فيك. مع السلامة. السلام عليكم ورحمة الله. عليكم السلام. ኦኬ፣ بارك الله فيكم وجزاكم الله خير. ጀማል ደዊለልካ፣ ደውል ትብል ኣለኻ። እሞ ክትዓጽዎ ኣይደለኹም፣ ኣይደኸመኩምን? السلام عليكم. ኣሎ ኡስታዛ። ኣይዋ። السلام عليكم ኡስታዝ። ተመሊስካ ደኣ ክንዓጽዋ እንዳበልና። ኡስታዛ። እወ። ኣለኻ ኡስታዛ? ይሰምዓካ ኣለኹ። ማዕለሽ ንእሽተይ መልእኽቲ ንእሽተይ ክልተ ደቂቃ ሃብኒ ዕድል። ኡስታዛ፣ تفضل. ሰምዕኒ ኣለኺ? ተዛረብ፣ እወ፣ ይስማዕ ኣሎ፣ ተዛረብ። ተዓጽዩ፣ ዓጽዩ። ኣንቱም ዕጸዊ ትብሉ ዘለኹም ኣብዚ፣ تفضل. وعليكم السلام. ዕጸዊ ትብሉ ዘለኹም ኣብዚ ደኺምኩም ዘሎ ትወጹ ትኽእሉ ኢኹም። ما في أي مشكلة. تفضل ዑስማን። ኡስታዝ፣ بارك الله فيك፣ ደጊምካ ዕድል ዝሃብክኒ። طبعا፣ ናይ ሕሜታ ገዛ ተቐይሩ፣ ሕጅስ በስ ንእሽተይ ነዚ ህዝቢ፣ ይስተረና። ኦኬ። መልእኽቲ ክሕልፍ ይደሊ። تفضل. بارك الله فيك ኡስታዛ። ምንም፣ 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 ሕጂ እውን፣ بارك الله فيك፣ جزاك الله خيرا። እወ። ነስተፊድ ኣለና። እቲ ኩሉ ዝበልክዮ ሓቂ እዩ። እወ። ጠብዓን ኣብቲ ዓገብ ዝበሃሎ ዓገብ ዝበሃል እዩ፣ ዝበሃሎ እዩ። ኣብቲ ዝናኣዶ ከዓ ክናኣድ እዩ። ጠብዓን ኩሉ ብተፋሲል ገይሩ ኩሉ ገሊፅኪ ኢኺ። ወጀማዓ እውን ነናቶም ራእይ ሂቦም እዮም። እወ። ወመሰል እውን ሂብኪ ኢኺ ንኩሉ ሓሳብ ርእይቱ ክህብ። በስ ንሕና ኣቶም ሙስሊሚን እንታይ ክብል ይደሊ? ጠብዓን ንሕና እውን ዲንና ነፍስና ንፈትሽ። ካባይ ጀሚርካ። እወ። ዲንና ንውሰድ፣ ነተዓለም። ንዑ ፈሊጥና ኣብቲ ክትዕን ኣብቲ ምስኦም ክንሳሕ እንድሕር ኮይና፣ ንዛተ ተኮይና፣ ቅድም ኣወል ዲንና ንፍለጥ። ዕልሚ ሸሪዓ ክፈልጥ ኣለዎ ሰብ። እወ። ኣይ ወላህ፣ ዕልምና ዲንና፣ ቃል ኣላህ ቃል ረሱል ፈሊጥና ኣብ ተግባር ብልዓዳላ ከም ዝበልክዮ፣ ከምዚ ሕጂ እኮ ዝጸንሐ ሓውና፣ ከምኡ ጌርካ ክሓልፍ ኣለዎ። ንምንታይ፣ ንሕና እውን ኣፕዴት የድልየና እዩ ከም ሙስሊሚን። ብዙሕ ነገር ዘይንፈልጦ ነገር ኣሎ፣ ብዙሕ ነገራት ስሒትና ንኸዶ ነገር ኣሎ። ስለዚ ኡስታዛ እንታይ እዩ ዝብል፣ እዚ፣ ኣብሽሪ፣ ምንም ዘሰክፍ ነገር የለን። ጠብዓን ንስኺ ቀጽሊ፣ ብዝተፈላለየ ቋንቋታት በቲ ትኽእልዮ እታ ዳዕዋኺ ተዋጅ ተብጽሒ ኣለኺ። ኩሉ ኸኣ እቲ ኣጅሪ፣ እቲ ኩሉ ዓስብኻ ካብ ረቢ ክትረኽብዮ። ኣነ ኸኣ ዱዓ ንገብረልኪ፣ ምኽንያቱ ብዙሕ ነገር ንጥቀም ስለ ዘለና። ኣማ እቶም ብድሕሬኺ ኮይኖም ዝምንጭቱኺ፣ ዝሓምዩ፣ ሃለውለው ዝብሉ ግን፣ ወላሂ፣ ረቢ ሳምሕኩም፣ ዘንቢ ኢኹም ትሕመሉ ዘለኹም። ኡስታዛ ምንም ኣይተጉድሉላን ኢኹም። እሳ እቲ ናታ ኣቕዋም፣ እቲ ናታ መርገጺ ኣብቲታትኩም እዩ። ባረከላ ፊክ ዑስማን፣ ጀዛከላ ኸይር። ብእውነት ንጹህ ንረዳዳእ ትብል ኣላ። ስለዚ በጃኹም ንረዳዳእ ከም ሙስሊሚን። ካልኣይ ከኣ ንሕና ሙስሊሚን ጽልኢ ኣብ ንክርስቲያን ደቂ ዓድና ምንም የብልናን። ጌጋ ርድኢት ኣይትሓዙ ክርስቲያን ደቂ ጀዛከላ ዓድና ኸይር። ጀዛከላ ኸይር። ናትኩም ኣቱም ክርስቲያን ፍጹም ሙስሊም ንዓኹም ክጎድእ ኢሉ እዚኣ ርድኢትኩም ጌጋ። እቶም ኮሚዲዮም ዝመልእኹም ዘለዉ ኣሽራትኩም ጌጋ መልእኽቲ የሕልፉልኩም ኣለዉ። እስልምና ፍጹም ዝለሙ ኣይብልን እዩ። ብዓብዩ እውን ኡስታዝ ጠቒስካዮ ጸኒሕካ ሓንቲ ወይ ረሱል ሰለላሁ ዐለይሂ ወሰለም ካብቲ ዝተዓለምናዮ እውን ኩሎም ሰይድና ኑሕ፣ ሰይድና ኢብራሂም፣ ካልኦት ኣንብያ ዝነበሩ፣ እቶም ኣህዛቦም ከትዕብዎም ከለዉ፣ መቕጻዕቲ ብረቢ ስብሓን ወተዓላ ክመጽእ እንከሎ፣ ረሱል ሰለላሁ ዐለይሂ ወሰለም ግን እዚ ኩሉ ክብድሎ እንታይ ኢሎሞም? እወ። ያ ጅብሪል ዓለይሂ ሰላቱ ወሰላም መጺኡ፣ ከጥፋልካ እንታይ ትደሊ ክገብረልካ ክብሎ እንከሎ፣ እንታይ ኢሎም ረሱል ሰለላሁ ዐለይሂ ወሰለም? ራሕማ እዮም ሓቲቶምሎም። እወ፣ ኢና ሰሒሕ። ኣርሰልናከ ራሕመተን ሊልዓለሚን። እወ። ምናልባት ካብኣቶም ንረቢ ዝኣምኑ፣ ዝኽተሉ ክውለዱ ይኽእሉ ኢሉ ረሱል ሰለላሁ ዐለይሂ ወሰለም ፕላን ገይሩ ናይ መጻኢ፣ ስብሓንላህ። ንዖም ከጥፍኦም ኣይደለየን። ኣይዋ፣ ባረከላሁ ፊክ። ኣይ ወላህ። ስለዚ ስኽፍ ኣይበልኩም ኣቱም ክርስትያን፣ ካብ ትጻረፉ፣ ካብ ተብሉ፣ ክትፈልጡ ደሊኹም ሕተቱ። ዲን እስላም ዘሕብእ ነገር የብሉን። እሞ ኣነ እንታይ ኢለካ መስለካ፣ ዝገርመካ ካብቶም ኮመንት ዝጸሓፉ ዘበሉ ኩላቶም እንታይ ኢሎም መስለካ፣ ንሕና ምስ ኣስላም ኢና ዓቢና፣ ተኸባቢርና ኢና ንፈልጥ፣ ከምዚ ዓይነት እዚ ነገር ኣይንፈልጥን። ወላሂ ኣግለብሁም ኩሎም ከምኡ ኢሎም ጽሒፎም ክነግረካ። ኣቲኹም ኣብ ዩቱብ እውን ክተንብብዎ ትኽእሉ ኢኹም ዝጸሓፍዎ ባዕላቶም። ንሕና ንፈልጥ ከምዚ ኢና፣ ኣስላማይ ንሕና ሕማቅ ከምዚ ኣይንሰምዕን ኢና፣ ስለዚ ኣብ መንጎና ከምኡ ክርከብ የብሉን፣ ክንከባበር ኣለና ኢሎም። ናይቲ ሓደ ሓደ ጌጋታት ዝገብር ወሲድና ንኩሉ ሰብ ክንጥቕልሎ፣ ዓዳላ ኣይኮነን፣ ትኽክል ኣይኮነን። ልክዕ፣ ልክዕ። ያ፣ ናዓም። ኣይተብሎን ኢኻ። ግን ከም ኣብነት ኢና ነቕርቦም ዘለና ነቶም ሓደ ሓደ ሰባት ንምንታይ ንዕኦም ተጸጊዖም ናቶም ወከልቲ መሲሎም ዘረባ ከናውዑ፣ ዘረባ ከባዛጽዑ ዝደልዩ ሰባት ኣለዉ። እመን ኣይትእመን፣ ኣብቲ ንዛረብ ዘለና። እወ፣ ኣብቲ ኮመንት ዝጸሓፍዎ ዝገርመካ፣ ኣብቲ ኮመንት ኣብቲ ናይ ዩቱብ ኣቲኹም ተትሪእዎ፣ ወላሂ ኣልዓዚም፣ እቲ ሓደ ነቲ ሓደ መሊስሉ። እቲ ክርስትያን ነቲ ሓደ ጌጋ ተዛረበ፣ እስኻ ትጋገ ኣለኻ፣ ከመይ ጌርካ ከምኡ ትብል? እምበርኪ ኣበይ ዓለም ትነብር ኣለኻ? ኣነ፣ ያኒ፣ ገሪሙኒ። ተጠቒሙ ክኸይድ ከሎ ሓቅን ዘይሓቅን ፈሊጡ፣ ኩሉ ድማ በብእምነቱ። ናቶም እምነት እሳቶም፣ ንሕና ናትኩም እምነት ሕማቕ እዩ ክንብል ኣይንኽእልን ኢና፣ ላኪን ጅዳል ክንገብር ምንኽኦም ንኽእል ኢና። ሕጂ ንዓኣቶም ምሕጓስ ማለት ኣይኮነን። ቁርኣን እኮ ኣቐሚጥዎ እዩ። ንሕና ኣስለን ካብ ባዕልና ዘምጸናዮ ኣይኮነን። ረቢ ሽርክ ከም ዝገብሩ ፈሊጥዎም ስግኦም ክንበልዕ ፈቒዱልና። ኣሰብኡት ኣስላም ደቂ ተባዕትዮ ነንስቶም ክትምርዐዎም ፈቒዱልኩም። ተረዲእካ? ንጓል ኣንስተይቲ እያ ክትምርዖ ዘይትኽእል ንክርስትያን ንየሁድ እምበር፣ ረቢ ኣይፈልጥን ነይሩ ዝናሃታቶም ሙሽሪኪን ወላ እንታይ ሽም ምዃኖም ኣይፈልጥን። ወማዕ ዛሊክ ረብል ዓለሚን ብኸምዚ መልክዕ ፈቒዱሎም ማለት እዩ። ስለዚ ሲ፣ ሰብ ኣይተሓመለን፣ ክዓጽዎ ደልይዎ ኣሎ እሞ ንዕጸዎ መስለኒ እዚ መውዱዕ። ኣላሁ ልሙስተዓን። ኣብ ምዝርራብ ክሕመል ዘይከኣለ ሰብ ክመሃረሉ ኣለዎ። ጠብዓን ደሓን ማለት እንታይ ኣዴለቱ፣ ናይ ዘረባ ናይ ኣዴለቱ ኣይወፍር ኣይእቱ ዝበሃል ነገር ኣሎ። ናይ ኤልሳ ጭሩብ ከምኡ እዩ ኮይኑ ነገሩ። ንምንታይ ማለት እየ? ጠብዓን ኤልሳ ሲ ሓቂ ሓይሽ ቦታ ሲ ኣይኮን። ደሓን፣ ደሓን፣ ማዕለሽ፣ ፈውቱ፣ ፈውቱ። ኤልሳ ሰምዒ ነርኪ ኮንኪ፣ ድሕሪ ሰምዒ ነርኪ ኤልሳ ጭሩብ ካብዚ ናይ ሲና ናይ ቢላል ረዲየላሁ ዓንሁ፣ ኡስታዛት ዝብሎ ነበረ ሲ መን እዩ ቢላል ኢልኪ ተተሓቲ ከማን ስፖርት ተጠቒምኪ ወሰኺ። ደሓን፣ ግደፋ፣ ደሓን። ትርሓስ ክትዛረብ ደልያ፣ ትርሓስ ክንእትዋ ዶ? ነርኪ መዛረቢ ግን ኡስታዛ ዓቂላ ጠይባ ብጣዕሚ በዓልቲ ልቦና። ደሓን፣ ወላሂ። ሰሚዓት ድሌትካ፣ ኣይ ወላሂ። ኣብሽሩ። ይከትር ኸይራ። ካልኦት ከማን ክርስትያን መጾም ክዛረቡ ከማን መሰል ከም ትበቅዑ ይኣምን እየ። ሓንሳእ። ኡስታዛ ሰዓድ ባረከላ ፊክ። ኮይና እውን ሕጂ ትነግረኩም ኣላ። ኣላህ ይስዕድክ። ነግረኩም ኣላ። ስለዚ ስኽፍ ኣይበልኩም፣ ንሕና ኩልና ኣደም ኢና። ኣቱም ክርስትያን እውን፣ ንሕና ፍጹም እዚታት ዘሕማር ዲት እኔው በልዎ፣ እስላም ክሓድኹም እዮም። ብሓንሳብ ኢና ዓቢና፣ በልዕና ሰቲና ኢና። ግን ናይ ዲን ስሉብ ንፍለጦ፣ ካብ ተቐዳዲምና ንምልሰሎም። ባኒ ኡስታዛ ነፍሲ ወከፍ ዕልማ መብዛሕትኡ እዋን ገሊጻቶ እያ። ንምንታይ ብመንገዲ ክንመላለሶም ከም ዘለና። ስለዚ ኣነ ደገማ ዘረባታት ብዙሕ ኣይድልን እየ። ጀዛከላ ኸይር። ጀዛኩም ኡስታዛ። ኣላህ ይስዕድክ። ኢንሻኣላህ እንደለኪ ኢና። ጀዛከላ ኸይረን። ባረከላ። ነስተፊድ ኣለና። ኩላና ዱዓ ንገብረልኪ ኢና። ኣላህ ይነውርክ፣ ኣላህ ጠውል ዕምሪክ። ኣሚን፣ ኢንሻኣላህ ኣሚን። ኡስታዛ። ያ ረቢ፣ ኩላትና ያ ረቢ። ኢንሻኣላህ፣ ዋዕተሲሙ ጀሚዓን ብሓብሊላሂ ጀሚዓን። ያኒ እዚኣ እውን ኣዘክር፣ ንምንታይ ኣቤት የለና ንሕና። ኣዘክር ዚክራ ተንፈዑል ሙእሚኒን። ንሕና እውን ብዙሕ ነገር እቶም ንርሳዕ ኣለና። እቶም ሙእሚኒን፣ እቶም ሙስሊሚን ዝምልከተና ሸርዕየን፣ ብዛዕባ ሸሪዓ ኸ ኡስታዛ፣ እዚኣ እውን ግለጽልና። ገሊጽክዮ ነርኪ። እንታይ ማለት? ኦኬ፣ ገሊጸ ነይረ፣ ኣይጠሙቕዮም። ኩሉ ገሊጽክዮ ኢኺ። በዚ ናይ ሸሪዓ እንታይ ማለት? ንዖም ክትቃሎም ነቲ ሙስሊም ዝርከቶ ስኽፍ ኣይበልኩም። طيب، ስኽፍ بارك الله ኣይበልኩም فيك። ኣቱም ክርስትያን። ሕራይ ስኽፍ ኣይበልኩም። ሸሪዓ ንመን ይምልከቶ? ንሙስሊም እዩ። ኣሎ። ኦኬ፣ ሓንሳብ ንኤልሳ ክድውለልኪ እየ። ኤልሳ ክነደውላ። እስኪ ልብኹም ኣግፍሕዎ ኢኹም። ኤልሳ። ኖ፣ ኖ፣ ዓፍወን፣ ትርሓስ ክብል እየ። ትርሓስ። ትርሓስ ተዛረቢ። ተቐበልያ። ትርሓስ፣ ይድውለልኪ ኣለኹ። ትርሓስ፣ ደውልለይ ኢልኪ ምሽ? ኣሎ ትርሓስ፣ እወ፣ ይድውለልኪ ኣለኹ፣ እወ። ሃሎ፣ ሃሎ፣ ትርሓስ፣ ኡስታዛ ከመይ ኣለኺ? ከመይ ኣለኹም? ኣልሓምዱሊላህ። ሰላም እሞ ንኹሉ? ሰላም፣ ሰላም። ንኹሉ ሰላም። ኣነ ሓቢብቲ። ነዊሕ ዝከታተለኪ በቲ ጽቡቕ ትገብርዮ፣ ክርስትያነይቲ እየ፣ ተዋህዶ እየ፣ ግን እወ። ኩሉ ግዜ ዝጽሕፈልኪ እውን ይጽሕፈልኪ እየ። ምስ ኣስላም ኢና ዓቢና። እወ። ኣሕዋትና እዮም። ኣነ ካብ ሳሆ እየ። ግን ሓደ ነገር ነዚ ህዝቢ እዚ ክዛረቦ ዝደሊ፣ ዋላ እቶም ክርስትያን ይኹኑ፣ ዋላ እቶም ኣስላም ይኹኑ፣ ሓደ ክልተ ሓተላታት ክህልዉና እዮም። ንዑ ይኮናን ግን ንርኢ፣ እቲ ዝዓበየ ኣብ ስደት ኢና ቀዳማይ ነገር ዘለና። እወ፣ ሓቂ። ኣብዚ ስደት እዚ ከመይ ኢሉ ሰብ ይነብር ኣሎ፣ ንማንም ሰብ ኣይጠፍኦን እዩ። እቶም ካፍር ዶ ገለ ዶ ዝብሉ ምሕረት የውርደልኩም ጥራሕ እየ ድብል ብኣምላኽ ማለት እየ። ምኽንያቱ ጎረባብቲ ኮይንካ ካፍር ክህሉ እዩ፣ ካሊእ ክህሉ እዩ። እቲ ዘሎ ተጓራቢትካ ከመይ ኢልካ ትነብር? ሕግን ስርዓትን